ስምሪ ናይ ሰላም ሓድነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እናወቕዑ ዝጸመሙ ትማል እናሰንዑ ክጠልሉ ሎሚ ደሚቕ ብዖ። ዓመት ሪኡ ዓለም ዘይበለሞ ንሰናይኩ ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበትክኒ ዕረት ዓሞ ፍረ ዘስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞ ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ። ውሑዳት ብቁጽሪ ንሓድነትኩም የልቦን መዐያሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘበን። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘበን። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን በቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ብገጀራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹ ናብ ልሳን ጎደቦ ስምረት ወይ ሞት ኢልኩም ዘዛሪብ ዓደቦ ምስ ህዝቢ ንረቡ። ዓደየ ዓደየ ሪማይ ዛጎለላ ዝይሙዒኩምሲ ንርትሓትሙላ ጅጋኑ ወሊዳ እሰይ ክንደይ ተዓዲላ። ዓደየ ዓደየ ሪማይ ዛጎለላ ዝይሙዒኩም ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ሰላም ከም ትብሉ ተጠራጢረ ኣይፈልጥን እየ። ሎሚ እንታይ መዓልቲ ምዃኑ ንነፍሲ ወከፍ ኤርትራዊ ኣይኮነን ዝተወልደ ዘይተወልደ ኣብ ማህፀን ኣዲኡ ከሎ ዝፈልጠሉ መዓልቲ ሓበን፣ መዓልቲ ናጽነት፣ መዓልቲ ራህዋ፣ መዓልቲ ቅሳነት፣ መዓልቲ ጅግንነት፣ መዓልቲ ባርነት ተቐንጢጡ ናጽነት ዝረኸብናሉ ስለ ዝኾነ፣ ዮሃና ቅድሚ ኩሉ ዝኣገረ፣ ዮሃና ደጊመ ደጋጊመ ንመላእ ሓይልታት ምክልኻል ኤርትራ ኣብ ውሽጥን ኣብ ወጻእን፣ ከምኡ እውን ኣብ ደገ ዘለኹም ኣብ ዲያስፖራ፣ እንቋዕ ናብዛ ኣብቅዓና፣ እንቋዕ ኸዓ ከምዚ መጎሰና። ስለዚ ሎማዓንቲ መዓልቲ ናጽነትና እዩ። መዓልቲ ናጽነት ክንብል ከለና ባርነት ተቆንጢጡ ብርሃን ዝነገሰሉ፣ ሽግርን መከራን ተወዲኡ ናጽነት ወይ ከዓ ራህዋን ቅሳነትን ዝነገሰሉ ዘመን ማለት እዩ። ዘመንና ዘመነ ቅሳነት፣ ዘመነ ራህዋ እዩ። ዘመንና ቅሳነት ክኸውን ግን ብሉጻን ሕሩያን ከፊልና ክብርን ሞሳን ንዕኦም ካ ይግባእ። ስለዚ ደጊመ ደጋጊመ ንብምሉእና ኣብ ዲያስፖራ ዘለና፣ ውሽጢ ሃገር ዘለና፣ እንኳዕ ናብዚ መበል 31 ናጽነት፣ ብርሃን ናጽነትና ኣብቅዓና። ሕጂ ኩሉ ግዜ ናጽነትና፣ ኩሉ ግዜ ናጽነትና ሓበን ሰማእታትና እዩ። ሓበን ሰማእታትና ክንብል ከለና ኸዓ ምእንታይ ምእንታኹም ክብሉ ብሉጻን ሕሩያን ተኸፊሎም ነቲ ዝነበረ ባርነትን ነቲ ዝነበረ ኣርዑት መግዛእትን ቆንጢጦም ኣብዚ ደረጃ እዚ ክንበቅዕ ዝገበሩና፣ ሎሚ ዘየለዉ ምሳና ብመንፈስ ህልዋት ዝኾኑ ወይ ከዓ ህያውያን ዝኾኑ ሰማእታትና ክብርን ሞሳን ሓበንን ዝሰማዓዮም። ስንኩላትና ምንኣስ ሰማእታትና እዮም። ንዖም ካ ክብርን ሓጎስን ዝሰማዓዮም እሞ፣ ስለዚ ደጊመ ደጋጊመ እንቋዕ ናብዚ ብሩኽን ቅዱስን ዕለት ኣብቅዓና። ናጽነትና ብትካቦ ብምጽወታ ደይኮነ፣ ብብሉጻን ሕሩያን ሰማእታት ከፊልና ዝረኸብናየን ዝዓቀብናየን ስለ ዝኾነ፣ ክብርን ሞሳን ነቶም ኣብቲ ግንባር ዘለዉ ንስለይን ንስለኹምን ንስለዛ ሃገር እዚኣ ሓንቲ መዓልቲ ጠምየ ጸሚአ ዘይበሉ፣ ዓሪቐ ዘይበሉ፣ ንመስዋእቲ ከም ንመርዓ እናተቐዳደሙ ዝጎዩ ዘለዉ። ጉርጃ፣ ጉርጃ ትማሊ ርእየ ናትኩም። ዮሃና እንኳዕ ኣብቅዓና ጉርጃ ሓወይ፣ እንኳዕ ኣብቅዓና። ብጣዕሚ ተሓጒስና። ካባናሲ፣ ኣብኡ ከሎ ስም ከይገለጽናዮ ናትኩም ይበልጽ ነይሩ እሞ፣ ደጊመ እንኳዕ ኣብቅዓኩም ንዓኹም ካብኡ ዘለኹም ብጾት ኩልኹም። ስለዚ ደጊመ ደጋጊመ ኣብ መላእ ዓለም ዘሎ ህዝቢ ኤሪትራ እንቋዕ ናብዚ ፍረ ሰማእታትና፣ ውላድ ሰማእታትና ዝኾነ ናጽነት ኣብቅዓና። ናጽነት ይምንዛዕ እምበር ኣይትኮምን እዩ ቃል ሓርበኛ ባባ ውጩ እዩ። ናጽነትና መንዚዖም ኣቦታትና ኣረኪቦምና፣ ልእላውነትና እውን ዋጋ እናኸፈልካ ዝዕቀብ እምበር ለሚንካን መጽዊትካን ተንበርኪካን ሰጊድካን ዝርከብ ስለ ዘይኮነ፣ እቶም ዘለዉ ኣቦታትና ኸዓ፣ ጓል ሃይለ፣ thank you። እቶም ዘለዉ ኣቦታትና፣ ኣያታትና፣ ኣሕዋትና፣ ብጾትና ኸዓ ነዛ ናጽነት ሰማእታት ዘረከቡና፣ ንህላወ ናጽነትና ኸዓ ኣነን ንስኹም እናተዛረብኩም ብሉጻን ሕርያን ንኸፍል ከም ዘለና ነፍሲ ወከፍ ኤርትራዊ ኣብ ኣእምሮ ከመዝግቦ ይግባእ። ምኽንያቱ ናጽነት እንድሕር ዋጋ ከፊልካ ኣምጺኻ፣ ኣብ ምጽወታን ትኳብን እንድሕር ዘይትንብርከኽ ኮንካ፣ ኩሉ ግዜ እንታይ ኢኻ ትነብር? ደምን ዓጽምን እናኸፈልካ ምንባር እዩ። ስለዚ ንትእምርቲ ኣብዚ ናይ ሎማዓንቲ ኩሉ ግዜ ከምኡ ይውዕል እዩ፣ ግን ናይ ሎምዘበን ፍልይ ዝበለ ደቕለብኩሉ 24 ጉንበት ወርሒ 5 ማለት 1991 ኪዳነ ምሕረት መዓልቲ ውዒሉ። ኪዳነ ምሕረት መዓልቲ ኩሉ ግዜ ኣዴታትና ከምዚ ትፈልጥወን ሰበይቲ ክትሓርስ ብኪዳነ ምሕረት፣ ክትሓምም ክትሓዊ ብኪዳነ ምሕረት እዩ። ንኪዳነ ምሕረት ዘይኣምን ኣስላማይ ክስታናይ ስለ ዘየለ፣ ሎሚ ኸኣ ልክዕ ኣብ መበል 31 ዓመት ከምቲ ኣርዑት ናጽነት፣ ኣርዑት ባርነት ቀንጢጡ ናጽነት ዝሃበትና፣ ሎሚ ኸኣ ኣብ 24 ጉንበት ኪዳነ ምሕረት ሎማዓንቲ ውዒሉ። ነቲ ኣብ ልዕሌና ዝነበረ ዓሎቕ ተደምሲሱ፣ ኣብ ልዕሌና ዝነበረ ውዲት ናይ ማሕበር ኣብዚ ጎረቤትና ዘለዉ ስግር፣ ናይዞም ማሕበር ኣብዚ ልዕሌና ዘለዉ ስግር፣ ንዕኦም ኣብ ልዕሌና ዝነበረ ጸሊም ካብቲ ዝጸለመ፣ ክፉእ ካብቲ ዝኸፍአ ሽርሕን ጉርሕን ውዲትን፣ ንዕኡ ኸኣ ጀጋኑ ኣቦታትና፣ ኣያታትና፣ ብጾትና ነበርያ ነበረ ገይሮሞ። ባዕሎም ሰሪሖሞ፣ ባዕሎም ፈንጢሖሞ። ኣብ ልዕሌና ዝነበረ ናብ ልዕሊኦም ከኣ፣ ከም ኣይሂ ኣብ ልዕሊኦም ንስንስ ኣቢሎም ሰላም ናጽነት ብብሉጻን ሕሩያን ከኣ ተዓቂቡ ይነብር ኣሎ። ስለዚ ሎማዓንቲ ብኣጋጣሚ በዚ ኪዳነ ምሕረት መዓልቲ ከኣ ንኹሉ ዝነበረ ካብቲ ናይ ቀደም ዝነበረ፣ ምኽንያቱ ቆልዑ ነይርና ንኸውን ኢና ገሌና፣ ኣብቲ ዝነበረ ኣንጻር ደርግን ኣንጻር መንግስቱ ሃይለማርያምን ምዕራባውያንን ዝነበረ እቲ ዝኸፍአ እዩ። ካብኡ ዝኸፍአ ከኣ ኣብ ልዕላውነት ምዕቃብ ከኣ ዋጋ ተኸፊሉ። ልእላውነት ካብ 1991 ዝረኸብናዮ ናጽነት 7 ዓመት ጥራሕ ኢና ብርሃን ዓይንና ርኢና፣ ክሳብ 1997 ዝነበረ። ድሕሪኡ ዝነበረ መሳልል፣ ድሕሪኡ ዝነበረ መስገደል ናይ ምዕራባውያን ብመጉዚት ናይዞም ማሕበር ኣብዚ ልዕሌና ዘለዉ ማለት እዩ። እዞም ማሕበር ንብሎም ኩሉ ግዜ ኣብዚ ጎረቤትና ዘለዉ ብመጉዚነት እዩ። ኩሉ ግዜ ኣፍሪቃ ብመጉዚነት እያ መብዛሕትኡ ትነብር። ብመጉዚነት ናቶም ከዓ ህላዌና፣ ንልእላውነትና፣ ንናጽነትና፣ ሕጂ ትማሊ ትማሊ ከይተረፈ ነዚ 24 ጉንበትሲ ናብ ገሃንም ክንቅይሮ ኢና። እዚ ድብል ፈኸራ ዝነበረ ቀይሮምና ዲና ቀይርናዮ፣ ኣብ ውሽጥና ኣሎ። ሰሪሕናዮም ዲና ሰሪሕናዮም፣ ኣብ ውሽጥና ኣሎ። ገይሮምልና ድዮም ገይርናሎም፣ ኣብ ውሽጥና ኣሎ። ከምቲ ብኣምሆይ ዝበልኩም ኣፍእም ዘበልኩ ግን ኣብዚ ሎሚ ዘለናዮ ዘመን፣ ዘመነ 21 ክፍለ ዘመን፣ ዘመነ ቴክኖሎጂ፣ ንህዝባዊ ግንባር ንኤርትራ ንምንብርካኽ ማለት ካብ ደርሆ ጻባ ምጽንባይ ማለት እዩ። ብዘይ ቀልዓለም ክምካሕ ክጀሃር ኢለ ኣይኮንኩን። ዘመክሕ ታሪኽ ኣለና፣ ዘጀሃር ከኣ ታሪኽ ኣለና። ግን ኣብ ትምክሕትን ጃህራን ጥራሕ ዘይኮነ ግን ብግብሪ ኣብዚ ሎሚ እዚ ንዓና ከድንኑ ዝሓስቡ ወይ ንዓና ከንበርክኹ ዝሓስቡ፣ ነዚ ናጽነትና ናብ ባርነት ክቕይሩ ዝሓስቡ እንተለዮም እዞም ናይ ጎረቤትና በቦኦምን በዲኦምን ዝተረግሙ፣ ክውለዱ ኣትሒዞም ናይ ምዕባለን ናይ ስልጣነን ዘይብሎም፣ ክውለዱ ብመርገም፣ ክጥነሱ ብመርገም፣ ክሕረሱ ብመርገም፣ ክወፍሩ ብመርገም እንተዘይኮይኑ፣ ኣብዚ ሰዓት እዚ ብዘይ ቀልዓለም እየ ዝብለኩም፣ ንዓና ከንበርክኽ ዝኽእል ፈጣርን ጥራሕ እንተዘይኮይኑ፣ ፍጡር ከማና ስጋ ዝለበሰ ዓቕሚ የብሉን። ንምንታይ እንተ ኢልና ግን ንኸፍለሉ ኢና። ክንከፍል ከለና ብስም ሰብ ኢልና ኣይኮንና ንኸፍል፣ ብሉጽ ሕሩይ ኢና ንኸፍል። ብሉጽ ሕሩይ ዝኽፈሎ ሃገር ማንም ሰብ ክስዕስዓሉ፣ ማንም ሰብ ከኹድደሉ፣ ማንም ጻዕዳ ይኹን ካልእ መሽላጥ ናይ ጎረቤትና ከሽካዕለሉ ዝኽእል ግን የለን። ከም ንወራድ መርዓ እናደበለ ንልእላውነት ሃገርን ንህዝብን ዝቀዳደም ሕሩይ ብፁእ እንድሕር ከፊልካ፣ ኣደ ደቂሳ ክትሓድር ኣለዋ፣ ኣቦ ደቂሱ ክሓድር ኣለዎ። ከምዚ ከማይ ከማኹም ከኣ መንእሰያት ደቂስና ክንሓድር ኣለና። ንምንታይ? እቶም ዝኽፈሉ ዘለዉ ንስለዚ ሃገርን ንስለይን ንስሌኹምን ስለ ዝኾኑ። ነዚኦም ጥሒሱ ክመጽእ ዝኽእል ማይ ኣይሂ ክኸውን ይኽእል እዩ ካብ ሰማይ። ሱናም፣ ምንቅጥቃጥ ምድሪ ክኸውን ይኽእል እዩ ካብ ፈጣሪ። ብሰብ ከምዚ ከማይ ከምዚ ከማኹም እግርን ኢድን ዓይኒ ዘለዎ ግን ንልእላውነት ሃገረ ኤርትራ ገና ከይተጠነሰ ከሎ፣ ክሓስብዎ ከሎ ኣብ ድቂ እቲ ኣብ ልዕሌና ዝነበረ ናብ ልዕሊኦም ዝምለሰሉ ዘመን እዩ። ስለዚ ብዝኾነ ይኹን ኣብዚ ናጽነትና ትማሊ ከመይ ሓሊፉ ርኢናዮ ኢና፣ ሕጂ እውን ከመይ ክቕጽል እዩ ክንሪኦ ኢና። ናይ ለብዘበን ፍልይ ዘብሎ ግን ኣብዚ ኪዳነ ምሕረት መዓልቲ ደጊም ነዚ ኩሉ ዓርሞሸሽ ናይ ምዕራባውያን እገዳ ኣብ ልዕሌና፣ ክፍኣት ኣብ ልዕሌና፣ እዚ ኩሉ ድራኹሞ ምዕቡል ኣጽዋራት ኣብ ልዕሊ ህዝቢ ኤርትራን ትካላት ህዝቢ ኤርትራን ዲጋታት ህዝቢ ኤርትራን ልዕሊ 100 ታርጌት ዝነበረ ንሳቶም ኣብ ሓሙኽሽቲ ቀይሮም ንሳቶም ክስዕስዕሉ መፍቶ ምዕራባውያን ክገብርዎ ዝሓሰቡ እሞ መንደላይ እንታይ ከም ዝገበረ ንዓኹም ክገልጸልኩም ኣይደልን እየ፣ እንተገሊጸዮ ከበላሽዎ ጥራሕ ስለ ዝኾንኩ። ስለዚ ንሕና ግን እዚ ክንብል ከለና ጥራሕ ብጃህራ ብፈኸራ ዘይኮነ፣ ንሕና ኸ እጃምና እንታይ ክነበርክት ኣለና? ኩሉ ግዜ እዚ ከይንርስዖ። ኩሉ ግዜ እንታይ ክነበርክት ኣለና ኢልካ ንነብስኻ ምስ ተሓታ፣ ኣብ ጎኒ ሓይልታት ምክልኻል ኤርትራ ብሞራላውን ገንዘባዊ ደገፍ ጠጠው ምባል እዩ። ብፍቕሪ ኤርትራ ኸኣ ምዕያይ። ንኤርትራ ዋላ ብሕምየት ክነቕርበላ ይግባኣና። ዋላ ሕምየት፣ ኤርትራ እኳ ከምዚኣ፣ ኤርትራ እኳ ከምዚኣ፣ መንግስቲ ኤርትራ እኳ ከምዚ። ንስኻ መንግስቲ ይኮንካን ካብ ትመጽእ ክንደይ ዓመት ገርካ ኢልካ ንነብስኻ ሕተታ። ዝኾነ ስደተኛ እየ ድብል ከምዚ ከማይ። 10 ዓመት ተሰዲደ፣ 5 ዓመት፣ እንታይ ጌርካ እስኪ ለውጢ ኣምጺኻ ኢልካ ሕተታ ንነብስኻ። ሓንቲ ክንዲ ፍረ ኣድሪ ለውጢ ከም ደየምጻኻላ ግን እፈልጥ እየ። ንስኻ እኳ ንነብስኻ ዘየምጻኻላስ ሃገር 6 7 ሚልዮን ሒዙ ለውጢ ደይመጸልካ ክትሓሚ በየናይ ስነ መጎት እዩ? ኩላ ብባሕሪ መጽያ። ምጽእ ኢላ እንታይ ለውጢ እያ ደልያ መጽያ? እቲ ዝደለየቶ ለውጢ ረኺባ? መብዛሕቶም ሰባት ንሕና ኣብ ኣገልግሎት ሓዳር ኣይገበርናን፣ ንሕና ኣብ ኣገልግሎት ገንዘብ ኣይሓዝናን። እስኪ ኣብዚ መጽኡ ሓዳር ዝገበረ፣ ኣገልግሎት መጽኡ ኣብዚ ገንዘብ ዝሓዘ ሰብ ኣለኩም? ኩላህና ስለ ንፋለጥ እዩ። ንሓደ ውልቅኻ እኳ እስኻ ለውጢ ዘይገበርካላስ፣ ብዛዕባ እቶም 30 ዓመት ተቓሊሶም ናጽነት ኣምጺኦም ኣብ ኢድካ ኣጨቢጦም ካብ ባርነት ኣርዑት ኣገልጊሎም እንካ እዛ ሃገር እዚኣ ተቐበለና ዝበሉ፣ እስኻ ተቐቢልካ ናትካ እጃም ከይተበርክት ከምዚ ኸማይ ከምዚ ኸማኹም ብባሕሪ ብረት ሰማእታት ደርቢና ጠሊምና መጺናስ፣ ሕጂ ኣብ ኤሪትራ ለውጢ ዘየለ ኢልካ ክትሓሚ እውን በየናይ ስነ መጎት? እዚ እውን ኣይናትናን። ነዚ እውን ካብ ኣፍካ ክተውፅኦ የብልካን። ክትፈርሆ ከማን ኣለካ ነዚ ቃላት። ከም ቁርኣንን መጽሓፍ ቅዱስን ጌርካ ክትፈርሆ ኣለካ። ከምዚ ዓይነት ቃላት ኣይዝረብን እዩ። ንስኻ ኣብ ድሕሸካ ሰፊርካ እንታይ ጌርካላ ንነብስኻ? ሓንቲ ትገብረላን ኢኻ። ስለዚ መመኽኔታ ስነ መጎት ኣይትግበሮ። ነቲ ጅግና ኣብኡ ዘሎ መንግስቲ፣ ነቲ ጅግና ዘሎ ሓይልታት ምክልኻል ኤርትራ፣ ነቲ ዘይጽወር ጸይሩ፣ ነቲ ዘይስገር ሰጊዱ፣ መስገደል ኣይሂ ናይ ዓለም ሰጊሩ፣ ኣብ ዓወት ጨቢጡ ብዓወት ዝነብር ዘሎ መሪሕነት ህዝባዊ ግንባር ክትሓምዮ በየናይ ስነ መጎት? መመኽኔታ እውን የብልካን። መመኽኔታ እንተዝህልወካ፣ ኣነ ተሰዲደ 10 ዓመት ገይረስ እንታይ ገይረላ ንነብሰይ ይብል። ትገብረልካላ የብልን። ስለዚ ንስኻ እኳ ንሓደ ንውልቆኻ 30 ዓመት ዘይኮነስ 10 ዓመት ተሰዲድካ ብባሕርን ሰሃራን ሰጊርካ ለውጢ ዘይገበርካ፣ ንዓይ ገይረ ክትብል ነዴኻ እንታይ ለውጢ ጌርካላ? ነደይ ገይረላ፣ ነቦኻ እንታይ ለውጢ ጌርካላ? ንሓብትኻ ንሓውኻ እንታይ ኢኻ ለውጢ ጌርካላ? ኣይገበርካን። እንታይ ደኣ እሞ ትሓሚ? ካብ ሕሜታ ጠጠው በል። ስለዚ ንሃገረ ኤርትራን መንግስቲ ኤርትራን በየናይ ስነ መጎት ክትሓምዮ? ንነስኻ፣ እስኻ እኳ 10 ዓመት ተሰዲድካ ለውጢ ዘይገበርካስ፣ ነቶም ኣብዚ ልዕሊኦም ዘሎ መስገደል ምዕራባውያንን ሞግዚት ኣብ ጎረቤትና ዘለዉ ማሕበር ገለመለንሲ ንዕኦም ስዒሩስ ከምዚ ደይገበረልና ኢልካ ዝኾነ ኤርትራዊ እዚ ብሕሜታን ወላ ብስነ ሓሳብ እውን ከምኡ ክገብሮ ኣይፍቀድን እዩ። ሕጂ ምናልባት ንሕና ተሪፍና ዘሎ ኣብዚ ሶሻል ሜድያ ኩሉ ግዜ ደጊመ ዝዛረበሉ ድሕሪ ምጥፋእ ማሕበር ናይዞም ጎረቤትና ድሕሪ ናቶም ምጥፋእ ሓደ ዓቢ ኣጀንዳ እዩ ነይርና። ኣጀንዳና እንታይ እዩ? ንልምዓት ሃገር እዩ። ኣጀንዳና እንታይ እዩ? ብፍቕሪ ከመይ ጌርካ ነዛ ሃገር እዚኣ ብሓባር ትነብረላ እዩ። ኣጀንዳና እንታይ እዩ? ነቲ ዝሕብነና ዘሎ ሓይልታት ምክልኻል ኤርትራስ እንታይ እጃም ክነበርክተሉ እዩ? እዚ ኣጀንዳ ናትና፣ እዚ ኮምፓስ ናትና ከማዕዲ ዝግብኦ፣ ዕዮ ናትና እውን ኣብዚ ክኸውን ዝግብኦ። ናበይ ናይና ንኸይድ ዘለና ሕጂ? ነንሕድሕድካ ምጽራፍ ምወቃስ? ዋ፣ ኖ። ግዜኡ ደይኮነ? ግዜኡ ሓሊፉ ተወዲኡ፣ 10 ገለመለ ዓመት ጎይናሉ፣ መልሓስና ረሲሕናሉ፣ ተቐዳዲምናሉ፣ ወዲቕናሉ፣ ተጸሪፍናሉ፣ ኩሉ ዝኾነ ነገር መሰናኽላት ከኣ ረኺብናሉ ኢና። ነዚ ገዲፍካ ሕጂ ኣብዚ ሰዓት እዚ ኣብ ብርሃን ናጽነትካ ትሕበን። ምስ መን? ምስ ሓብትኻ፣ ምስ ሓውኻ። በይንኻ ኣይኮነን። ምስ ሓብትኻ፣ ምስ ሓውኻ ኢኻ ትሕበን። ሓውኻ፣ ሓብትኻ ገዲፍካ ምሕባን ዝበሃል የለን። ንሓውኻ ጸሊም ጸለሎ እንዳለኸኻ ኣይኮንካን ሓበን ድመጽእ። ንሓውኻ እንተ ደኺሙ ሓግዞ፣ እንተ ደኺማ ሓግዛ። ሃገራዊ ንቕሓት እኮ ስቕ ኢልካ ኣይመጽን እኮ። ተዓየሉ ኢኻ። ኩሉ ሰብ ከኣ ናይ ተፈጥሯዊ ተውህቦ ኣለዎ። ነፍሲ ወከፍ ኤሪትራዊ መጽሓፍ ኣንቢቡ ወይ ከኣ ማስተር ኣቢሉ ዲግሪ ኣብ ዝተፈላለያ ዩኒቨርሲቲ ተማሂሩ ደምጸ ኣይኮነን። ናቹራል ጊፍት ኣሎ። ፍቕሪ ሃገር፣ ፍቕሪ ስድራ ቤት ተፈጥሯዊ ጸጋ እዩ። ነዴኻ ማስተር ኣቢልካ ኣይኮንካን ተፍቅራ። ነቦኻ ማስተር ኣቢልካ ኣይኮንካን ተፍቅሮ። በቲ ዝዓየልካ ኢኻ ተፍቅሮ። በቲ ዝረኣኻዮ ክትዓቢ ኣብ ልዕሌኻ ዝገበረልካ ህያው ዝኾነ ፍቕሪ፣ ህያው ዝኾነ ሓልዮት ነዴኻን ነቦኻን ብኡ ተፍቅሮ። ዋላ ኣየፍቀረትካን፣ ዋላ ቀጽዓትካ፣ ዋላ ቀጽዓካ ንዓኻ ኢለ። ንዓኻ ክትብል ከኣ ነዚ ጉዳይ እዚ ኩሉ ግዜ ኣብቲ ኣሎ ዝበሃል ነቦኻ ነዴኻ ተማሂርካ ደይኮንካስ ንስኻ በቲ ዝገበረትልካ፣ ሃገር ብዝገበረትልና ክነፍቅራ ግባእና። ሃገራዊ መንነት ኤርትራዊ ዝበሃል ምስ ሃበትካ ጥራሕ ከማን ንመንግስቲ ኤርትራ ከተፍቅሮ ግባእካ። ሃገራዊ ፓስፖርት ምስ ሃበካ መንግስቲ ኤርትራ ከተፍቅሮ ከማን ግባእካ፣ ክነፍቅሮ ከማን ግባእና። ካብቲ ጸሊም ዝነበረ ባርነት ኣርዑት መግዛእቲ ኣገላጊሉ ናጽነት እንኩም ኤርትራውያን ደቀይ ተቐበሉኒ፣ ተቐበላኒ ክብል ከሎ እዚ ጥራይ ክነፍቅሮ ከማን ግባእና። ነዚ ጾር እዚ ተሰኪምና ጥራይ ኢና ክነፍቅሮ ዝግባኣና። ከምዚ ደይጎደለና፣ ከምዚ ደይገበረና። ነዚ ሕጂ ኩሉ ግዜ ውዲት ናይ ባዕዳውያን፣ ውዲት ናይ ጸላእትና እዩ። ምናልባት ጸላኢ ክህሉ ሰባት ድቕዮም ኣለዉ፣ ጸላኢ ክህሉ ሰባት ድሓርቁ ኣለዉ። ጸላኢ እንተዘየለ ከምዚ ስታላ ብዕራይ ኮንካ ኢኻ ትነብር። ጸላኢ ክህሉ ኣለዎ። ዋላ ንነብስኹም ጸላኢ እንተዘይብልኩም ሕማቕ ኣለኹም። ጸላኢ ክህልዎ ኣለዎ ሰብ። ከይደቀሰ ክሓድር ክባልሓት ኣለዎ ጸላኢ። ዝኾነ ሰብ ከም ውልቂ ንዓኹም ንፐርሰናል ዝጸላኣኩም ሰብ፣ ፐርሰናል ዝጻብኣኩም ሰብ ክህሉ ከይትጸልእዎ፣ ኣፍቅርዎ። ንምንታይ እየ ክተፍቅሮ ዝብለኩም? ንስኻ ደቂስካ ከለኻ ድልየቱ ክገብረካ ክእል እዩ ሰብ። እንተተበራቢርካ ግን ዓቕሚ የብሉን። ስለዚ ሕጂ ንሕና ኩሉ ግዜ ነዞም ጸላእትና ተጻባእትና ክንጸልኦም ኣይኮናን። ዋ፣ ከልቢ እኮ ንምንታይ ድዩ? ከልቢ እኮ ንዝብኢ ሒዙ ኣይኮነን ዝረክበካ፣ ውሕ ይብል ኣሎ። ዋና ከጥርዮ ከሎ ጸላኢ መጽእ ኣሎ እሞ ተዳሎ። ንመን? ነቲ ዋንኡ። እዚኦም እኳ ኩሉ ግዜ ተዳለዉ ይብሉና። ገለገለ ሓቅታት ኣለዎም፣ ነቲ ሓቂ ንቀበሎ። ገለገለ ጉድለት ኣሎ፣ ነቲ ጉድለት ከኣ ኣሪምና ንሕና ከኣ እቲ ሓቂ ንንገሮም። ብፍላይ ሃገራዊ መንነት ደምን ዓጽምን ዘለዎ ኣብዚ ሰዓት እዚ ተጋግዩ ንበይኑ ክኸይድ በየናይ ስነ መጎት? እንታይ ግደሰካ? ጀጋኑ ኣቦታትካ ኣዴታትካ ገዲፍካስ ምስ ዝኾነ ትኹብልል? እንታይ የምጽኦ? ኣብ 21 ክፍለ ዘመን ሓዊ ሓዊ ድጨንዋ ኣዴታትካ ኣቦታትካ ገዲፍካስ ናበይ ኢኻ ክትከይድ ክትኩብልል? ውልቅኻ ኮሪ። ኮሪኻ ንመልሓስካ ርስሓት ኣይትዛረበሉ። ኮሪኻ ኣብ ደይምልከተካ ውራይ ከይድካ ኣይትሳዕስዕ። ኣቦታትና ኩሉ ግዜ እንታይ ይብሉ? ከይተዓደመ ዝወፀስ ከይፀገበ ወፀ ይብሉን። ኩሉ ግዜ ብላዕ ዘይበልዎ ፅብሒ የብሉን። ኣብ ደይ ውራይካ ኣይከይድን። ሓውኻ ዘይብሉ ሳይ ጓይላኻን ዝብል ናይ ኣቦታትና ስነ ጥበባውያን ቀደም በዓል ወዲ ገብሩ ዝዘረፎ፣ ሓውኻ ዘይብሉ ኣይጓይላኻን እዩ። ስለዚ ካብ ኤርትራዊ ተፈሊኻ ካልእ ኣንቁራ ክትፈሊ፣ እዎ፣ ዝፈተወካ መሲሉ ሓወይ ክብለካ ክእል እዩ፣ ሓብተይ ክትብለካ፣ ኖ። እቲ ኦሪጂናል ሓውኻ ገዲፍካ ፌክ ሓወይ፣ ዋ፣ እንታይ ድዮም ዝብሉ ኣቦታትና? ጓና ፈትየልካ ሓዋ ኣይተቃልል ብሉኻ። ንሓውኻ ምስ ሓውኻ ምስ ጓና ኾንካ ኣይትሕመዮ። ንዓድኻ ኸኣ ምስ ጓና ኾንካ ኣይትሕመዮ። ንመሪሕነትካ ምስ ጓና ኾንካ ኣይትሕመዮ። ጌጋ እዩ። ዋላ ንዓኻ እቲ ትሓሚ ዘለኻ ምስኡ ይጸልኣካ እዩ። እንድሕር ተቕልውሎም ኮንኩም ሕጂ ምስዞም ጎረቤት ማሕበር ዝነበሩና ማሕበር ስርናይ ምስኦም ኮይኑ ዝነበረ ሰብ ሕጂ እንታይ ክብሪ ኣለዎ? መን ኢኻ እስኻ ንዓና ከምዚ ትብለና? ተገምጢሎም ሓቆም። ኩሉ ግዜ ዕሱብን ጓይላ ናቱ ውራይ ናቱ ዘይፈልጥ ሰብን ኩሉ ግዜ ክቡር ኣይኮነን። ስለዚ ንሕና ኤሪትራውያን እዚ ሕጂ ዘለና 21 ክፍለ ዘመን ብፍላይ እዚ ብርሃን ናጽነት ናትና፣ እዚ ብርሃን ልኡላውነት ናትና ማንም ዓለም ዘይትረኽቦ ኣብ ቅዱስ ደሴት ዝነብር ዘሎ ህዝብና ዋጋ እናተኸፍሎ እዩ ዝነብር ዘሎ። ዋጋ ከይተኸፍሎ ሰላም ኣይመጽን እዩ። ዋጋ ክኽፈሎ ከሎ ኸኣ ኩሉ ግዜ ዋጋ ናይ መስዋእትነት ጥራሕ ኣይኮነን። ዋጋ ምኽርታት ኣሎ፣ ዋጋ ምጥማይ ኣሎ፣ ዋጋ ምዕራቕ ኣሎ፣ ዋጋ ናይ ኩሉ ኣብዛ ዓለም ትረኽቦ ጸገምን ሽግርን ነዚ እናኸፈሉ ኤሪትራ ደሴት ኮይና ትነብር ኣላ። ሓቀይ ዋላ ተጋጊ? ነብሲ ወከፍ ኤርትራዊ ከቕልበሉ እንድሕር ኮይኑ መጀመርያ ካብ ነብሲ ክብገስ ዘለዎ። ኣነ ንነብሰይስ እንታይ ገይረላ? ኣመሓይሾ እስኪ ሎማዓንቲ ጉድለት ናትካ ክንደይ መዓልቲ ወስደልካ? ንኣብነት ናይ መስተ ወልፊ ዘለኩም ሰባት ክትብሉ ኢኹም። ጠጠው ክተብሎ፣ ናይ ሽጋራ ወልፊ ዘለካ እስኪ ጠጠው ኣብሎ ሎማዓንቲ። ክንደይ ግዜ ክወስደልካ እዩ? ነዛ ሓንቲ ዘይትጠቅም እኳ ጠጠው ደየበልካያስ ብዛዕባ ሃገር ክትዛረብ በየናይ ስነ መጎት ኢኻ እሞ? ሃገር ብዙሕ ዕንቅፋት ኣለዎ። ሃገር ብዙሓት ጸላእቲ ኣለዋ። ከማኻ ብጾት ከዳዓት እውን ኣብ ውሽጢ ክህልዉ ይኽእሉ እዮም። ናትካ ምስጢር ድህቡ፣ ናትካ ንዓኻ ድጻብኡ፣ ልኢካዮም ኣብ ተግባር ዘየውዕሉ፣ ልኢካዮም ነቲ ዝገበርካዮ በንጻር ዝሰርሑ ብዙሓት ኣለዉ። እዛ ሃገር ኢና ንብል ዘለና። 7 8 ሚልዮን ወይ 6 ሚልዮን ህዝቢ ደለዎ። ንስኻ ብውልቅኻ፣ ንስኻ ንነብስኻ፣ ኣነስ ወልፊ ሽጋራ ኣለኒ፣ ቁማር ኣለኒ፣ ናይ መስተ ኣለኒ። ሎማዓንቲ ጠጠው ከብለ፣ ጠጠው ኣብሎ ንፉዕ እንድሕር ኮንካ። ክንደይ ካብ ሚእቲ እዮም ግን ጠጠው ደብሎ? ዕዉታት ጠጠው ከም ዘብልዎ ርግጸኛ እየ። ዕዉት ሰብ ካብ ሎሚ እዩ ዝብገስ። ግን ብዙሓት ሰባት ግዜ ወስደሎም፣ ሃገርካ ግዜ ወስደልካ። እዘን ንነብረለን ዘለና ኣብ ዓዲ እንግሊዝ ይኹን ፈረንሳ ይኹን፣ እዘን ንበዓል ጣልያን ንሪአን ዘለና፣ እስከ ሕተቱ ብዛዕበን፣ ብዛዕባ ጀርመን ሕተቱ። ከመይ እዩ መጺኡ ምዕባለ? ጀርመን ድሕሪ ርኢና፣ ድሕሪ ሂትለር ሃገር ምስ ዓነወት ክንደይ ዓመት እዮም ብናጻ ጀርመናውያን ሰሪሖም? ኣዴታት ጀርመን ክንደይ እየን ሰሪሐን? ነዛ ሃገር ናብ ዝደላቶ ደረጃ ንኸብጽሑ ብዘይ ገንዘብ፣ ብዘይ ዝኾነ ይኹን ኣብዚ ደረጃ እዚ ዘይገበርዎ ነገር፣ ዘይከፈልዎ ዋጋ የለን። ንሕና ኸኣ ከምኡ ሃገራዊ ኣገልግሎት ብናጻ፣ እወ፣ ዘይብላ ኣዴኻ ካብ እምኒ ትጸንዕ እምበር፣ እቲ መንግስትና ካብኡ ሓሊፉ ንዕኡ ንመን ክኾኖ? ንሳቶም እኳ ከይጠዓምዎ ድኸዱ ዘለዉ ንዓና ክብሉ፣ ንሳቶም እኳ ከይቆሰኑ ድኸዱ ዘለዉ ንዓይን ንዓኹምን ክብሉ። ኣብዚ ዕድመ እዚ ደኣ እሶም ደሞዝ እንዲ ድግብኦ፣ ዓብን ቆልዓን ደኣ ደሞዝ እንዲ ድግብኦ ደኣ። ግን የለን። እንተዘየለ የለን። በቲ ዘሎ ግን ይነብሩ ኣለዉ። ብተመስገን ይነብሩ፣ ብተስፋ ይነብሩ። ንዓና ነዞም ወለዶ እዚኦም ክንብሉ እዮም። ኣብዚ ዲያስፖራ ኸኣ ኣለና። እዚ ዲያስፖራ ምናልባት ሕጂ ኣብዚ መራኸቢ ብዙሃን ቆዮቓ፣ ጸርፊ፣ ሕድሕድ ምውንጃል ክተርፍ ኣሎ። ደሓር ካብ ሃመማ ሓኸለ ምውጻእ ከሎ፣ ኩሉ ደቂ ኤረይ ድበለ፣ ኩሉ ኤርትራዊ ድበለ፣ ኩሉ ብዛዕባ ኤርትራ ድዘመረ፣ ኩሉ ኤርትራዊ ብዛዕባ ኤርትራ ድሓልም መስለካ ኣሎ። ክንደይ ሓሳዊ ኣሎ፣ ክንደይ ሸቃጢ ኣሎ፣ ክንደይ መዳናገሪ ኣሎ፣ ክንደይ ሎቕማጽ ኣሎ። እዚ ኩሉ ግዜ ንሕና እቲ ደዓየላ ነታ ሃገር ምፍላጥ ኣዝዩ ኣገዳሲ እዩ። መብዛሕትኡ 20 ዓመት ኣጥባት ኣዴታቱ ድቆርጽ ዝነበረ ሰብ፣ ድሓርድ ድቐትል ዝነበረ፣ ሎማዓንቲ ጽቡቕ ተዛሪቡ ኢልካ ንዑ ኣብ ርእስኻ ክትገብሮ፣ ከም ኤርትራዊ ኢኻ ከተኽብሮ ዘለካ። ከም ኤርትራዊ መንነት ኢኻ ክትሕድጎ ዘይብልካ እምበር፣ ነቲ ዝገበሮ በደል ባዕልኻ ትድምስሰሉ ኣይኮነን። ኣካል ዝድምስስ፣ ኣካል ዝሓትት ኣብታ ሃገር ኮፍ ኢሉ ስለ ዘሎ። ሕጂ ነቲ 20 ዓመት ዝተጋደለ፣ 30 ዓመት ዝሰንከለ፣ ናይ ኣእምሮ ጸገም ዘለዎ፣ ንዕኡ ጸሪፍካስ፣ ንሓደ ሎቕማጽን መዳናገርን፣ ንሓደ ከዳዕን ኣጥባት ኣዴታትካ ኢሳፓ ዝነበረ ኣብ ርእስኻ ክትሰቕሎ በየናይ ስነ መጎት? እዚ ኸኣ እዩ ደንዕቐና እኮ ንዓና። እዚ ኸኣ እዩ ንዓና ኣብ ታሕቲ ባይታ ደውርደና። ኩሉ ሰብ መዕቀንታት ኣሎ። ሄኖክ መዕቀኒ ኣለኒ፣ ንስኹም መዕቀኒ ኣለኩም፣ ሓደ ክዛረብ መዕቀኒ ኣሎ፣ ተጋዳላይ ከኣ ናቱ መዕቀኒ ኣሎ። ተጋዳላይ ሃዋርያ ህዝቢ ኤርትራ እዩ። ብዘይ ቀልዓለም ይጋገ ኣይጋገ፣ ይበድል ኣይበድል፣ ሃዋርያ ህዝቢ ኤርትራ እዩ። ብዘይ ደሞዝ፣ ብዘይ ትኳቦ፣ ብዘይ ቁርባን ነዛ ሃገር እዚኣ ንመስዋእቲ ክኽርትት ኢሉ ዝተቓለሰ፣ ተቓሊሱ፣ ሰንኪሉ፣ ሰንኪሉ እውን ምሳና ዝተሰደደ ኣሎ። ሕጂ እዚ ኣእምሮ ናይ ጸገም ገይሩ ክጋገ ክእል እዩ፣ ኣዘራርባ ክብድል ይኽእል እዩ ብትኸዶ። ንዕኡ በዲሉ ኢልካ ነቲ 20 ዓመት ነዛ ሃገር እዚኣ ክበልዕ ኣጥባት ኣዴታት ዝቆርጽ ዝነበረ ሓደ ይኹን ወይ ሓንቲ መጺኡ ኣብ ርእስኻ ክትሰቕሎ፣ ነቲ ሓደኻ ክትንዕቆ፣ ኣየናይ ዳእ እሞ እቲ ሃገራውነት? ኣየን ዳእ እሞ እቲ ብልሒ? ካብ ሃመማ ሓኸለ ምውጻእ ዳእ ኣየናይ እዩ? ስለዚ ትግርኛ እውን እኮ ስዋስው ዝበሃል ኣሎ። ስዋስው ክንመሃር ኣለና። መን ኣብ ርእሲ መን፣ ቀዳምነት መን፣ ዳሕረዋይ መን፣ ካልኣይ መን፣ ሳልሳይ መን ክንፈልጥ እዩ ዝግባና። ንዝኾነ ሰብ ተቃዋሚ ኢልኩም ግን ኣይኮንኩን ጽሉእ ድብል ዘለኹ። በዲሉ ብዝበደሎ ምኽንያት ንዕኡ ዝቆጽዖ ኣካል ኣለዎ፣ ንዕኡ ዝፈርዶ ኣካል ኣለዎ። ሓለፋ ነታ ሃገር ክብል ዝኸርተተ፣ ነዛ ሃገር ዝብል ዝተሰውአ፣ ነዛ ሃገር ለይትን ቅትርን ዝደመየላ ሓለፋ ናቱ ግን ኣብ ርእስኻ ክትገብሮ ይትኽእል ኢኻ ብመልሓሱ። ብተግባሩ ካልእ፣ ብመልሓሱ ካልእ ስለ ዝኾነ፣ ብዕዮ ናቱ ካልእ፣ ብኣበርክቶ ናቱ ካልእ ስለ ዝኾነ። ስለዚ ንሕና ኩሉ ግዜ ካብ ሃመማ ሓኸለ መን ካብ መን። ኣዴኻ ዶ ትቐርብ ኣቦኻ እንተኢልካስ ኣደይ ክትብል ኢኻ። ንምንታይ? 9 ወርሒ ኣብ ከብዳ ገይራትኒ። እንደገና 3 ዓመት ኣብ ዝባና ሓዚላትኒ። ድሕሪኡ ኣጥብያ ዕብያትኒ። እወ፣ ኣቦኸ እንታይ ነይርዎ ኣበርክቶ? ክትጠንስ ኣዴኻ ምስኣ ደርገፍ ይብል ነይሩ። ኣቦኻ ምስኣ ኸኣ ኸርተት ይብል ነይሩ። ግን ሓለፋ ናይ ኣደ ግን ብኣካል ኣብ ከብዳ ምጻር፣ ምጥማይ፣ ንዓኻ ክትብል ምሕማም፣ ንዓኻ ክትብል ክትጸዓር፣ ናይ ሞት ሓደጋ እውን ደጋጥማ ንዓኻ ክትወልድ ኣደ። ስለዚ ኣደ ካብ ሓለፋ ካብ ኣቦ ኣለዋ ዶ? ነቦ ሓለፋ ስለ ዘይገበረለይ፣ ስለ ዘይጠነሰልካ ግን እንታይ ኢኻ ክትገብሮ? ኖ። ናቱ ክብሪ ኣለዎ። ኣቦ ናይ ኣቦ ክብሪ ኣለዎ፣ ኣደ ናይ ኣደ ክብሪ ኣለዎ። ስለዚ ክብርታት ናትና ኸኣ ኩሉ ግዜ መጀመርያ ካብቲ ውሽጢ ሃገርና እዩ። ብመልሓስካ ምዝማር፣ ብመልሓስካ ምዕንዳር፣ ሎሚ ለማጽ ጽባሕ ንግሆ ሓርፋፍ ኣይኮነን። ብግብሪ ነዛ ሃገር እዚኣ ምዕያይ ግን እቶም ዝዓየዩ ክኸብሩ ክኸብራ ግበአን፣ ዋላ ይዕበያ ዋላ ይዕበዩ ናይ ክብሪ ቦታ ግን ክንህቦም ይግባኣና። ስለዚ ሰብ ምስ ኣረገ ኣዴኻ ኣቦኻ እውን ካልእ ክዛረብ ይኽእል፣ ንስኻ እውን ከምኡ ክትዛረብ ኢኻ። ንሕና ግን ንዕኦም ቅድም ቀዳምነት ክነኽብሮም ይግባኣና፣ ክንምዕዶም ይግባኣና። ናይቲ ሓደ ሳይድ ሒዝካ ነቲ ሓደ ስኻ ከምዚ ኢኻ፣ ክስቶ ደኣ ከምዚ እንድዩ፣ ክስቶ ብምንታይ ጅግና ከምኡ፣ ኣብዚ ናይ መልሓስ ጅግንነት ዝበሃል የለን። እንታይ ደኣ ኣብዚ ናይ ተፈጥራዊ ጸጋ ኣለካ፣ እቲ ጸጋኻ ኸኣ ንሰብካ ምሂርካን ተማሂርካን ድኸደሉ እምበር ኣብ ፌስቡክ ጅግና ንፉዕ ሕማቕ ዝበሃል የለን። ሸቃጦ ኣብዚ ፌስቡክ ኣለውና መሊኦም፣ ብመልሓሶም ዝሽቅጡ፣ ብምዉታት ዝሽቅጡ፣ ብጀጋኑ ዝሽቅጡ፣ ብገለ እንዳገበሩ ዝሽቅጡ መሊኦም ኣለውና። ሕጂ እዚኦም ክስቶ ጅግና እዩ፣ ክስቶ ንፉዕ እዩ፣ መዐቀኒ ክህልወካ ኣለዎ። ኣዴኻ ዋላ እውን እኮ እንተበዲላትካ፣ ኣደ ንምንታይ ትብድልን እንተዘይልካያ ስቕ ኢላ እያ ትኸይድ። እንተረዲእካያ ግን ተቐይመልኪ ኣይኮንኩን፣ ግን ከምዚ ክትገብርና ኣይግባኣክን እዩ ክትብላ ይግባኣካ ወይ ይግባኣ እዩ። ስለዚ ንሳ ኸኣ እንድሕር ዘይፍላጥ፣ ዋይ ወደይ ከምዚ እንዲ መሲልኒ ኣነ ኣይሓሰብኩን ትብለካ። ዋይ ወደይ ከምዚ እንዲ መሲልኒ ኣነ ኣይሓሰብኩን፣ ኣቦኻ ኸኣ ከምኡ እዩ ድብለካ። ስለዚ ንሕና ኩሉ ግዜ ነቲ ጌጋታትና እናተመላላእና እናተኣራረምና ክንከደሉ ዝግባኣና፣ ነቶም ቀዳሞት ክብሪ ዝግብኦም ክብሪ እናሃብና፣ ነተን ቀዳሞት ክብሪ ዝግበአን ክብሪ እንዳሃብና። ስለዚ መጀመርያ ክብሪ ዝግብኦም ንዓና ክብሉ ለይትን ቀርትን ዝኸርተቱ ኣቦታትና ኣዴታትና ተጋደልቲ ምስ ሃዋርያ ደመሳስሎም ንሳቶም እዮም ቅድም። ብድሕሪኡ መንግስቲ ኤርትራ ብልሒ ናይ በላሕቲ እዩ። ነዚ ሓያል፣ ነዚ ደይጸዓድ፣ ነዚ ካብ ኣርዑት ናጽነት ሓያል ዝገበረ መተካእታ ክህልዎ ኢሉ ዋርሳይ ድብል ካምዚ። ዋርሳይ ናይ ስርቂ ኣይኮነን ህዝባዊ ግንባር ሃኒጹ። ዋርሳይ ናይ ሓሶት ኣይኮነን ህዝባዊ ግንባር ሃኒጹ። ዋርሳይ ናይ መልሓስ ኣይኮነን ሃኒጹ። ዋርሳይ ብግብሪ ንመስዋእቲ ዝቀዳደም እዩ ሃኒጹ። ዋርሳይ ብብልሒ፣ ዋርሳይ ብጥበብ፣ ዋርሳይ ብጅግንነት፣ ዋርሳይ ብተጻዋርነት፣ ዋርሳይ ብብልሒ ተወፋይነት እዩ ህዝባዊ ግንባር ሃኒጹ። ስለዚ ዋርሳይ ክንብል ከለና ቃል ብቓሉ ደም፣ ዓጽሚ፣ ጅግንነት፣ ባህሪ ኩሉ ናይቲ ተጋዳላይ ዝወረሰ ዋርሳይ ዝብል ከኣ ነዛ ሃገር እዚኣ ተኪእዋ ኣብቲ ግንባር ከም ዑፍ ከም እራብ ካብ እምባ ናብ እምባ፣ ካብ ኣኽራን ናብ ኣኽራን ዝጎይ ነዛ ሃገር እዚኣ ዘድሕን ሃገር ከኣ ረኺባ። ስለዚ ጠፍኡ ክብሉና ንህሉ የለውን ክብሉና ከለዉ ከኣ ኣብቲ ቅድሚኦም ኣፍንጫ ከይድና ንኹሕኩሖም ማለት እዩ። ስለዚ እዚ ናጽነት እዚ እናተወራረስካ ዝዕቀብን ዝትካእን ወይ ከኣ ዝዕቀብን ዝሕሎን ዝሕገዝን ስለ ዝኾነ ኣብዚ ዲያስፖራ ዘለና ሕጂ ኩሉ ግዜ ዋላ እተን ኣዴታት ከም ምዕዶ ናጽነት ይጽምብል ክጽምበል ከሎ ኣብዚ ናጽነትና ደጸብቓ ኣዴታትና እየን። ኩሉ ግዜ ኣደ ስለ ዝብል ኣነ ምናልባት ክተጣበቑኒ ትኽእሉ ኢኹም፣ እንታይ ንሕና ኸ ድገበርናዮ ክትብሉ ትኽእሉ ኢኹም። ኣደ ትገብሮ ኣብ ውራይ መጸበቕታ እስኻ መመላእታ ኢኻ። ዝኾነ ወዲ ተባዕታይ መመላእታ እዩ። ሕራይ ተላኢካ ቢራ ከተምጽእ ትኽእል፣ ስጋ ከተምጽእ ትኽእል፣ ክትመትር ትኽእል። እቲ ኩሉ ድግበር ኣብቲ ዳስ ግን ብዘይ ኣደ ድግበር የለን። ሕጂ መብዛሕትኡ እንድሕር ተቕልቦ ኾንኩም ኣደ ስለ ዝወለደት ጥራሕ ኣይኮነትን ኣደ ትበሃል፣ ዕድመ ኣደ ስለ ዝኣኸለት ኣደ እያ ትበሃል። ዘይወለዳ ሳርሑ ሽመን ዝበሃል ምስላ ኣሎ። ሕጂ ኣዴታትና ብግቡእ ኸ ደቅኽን ወርሶ ኣለዋ ድየን? ሕጂ ህዝባዊ ግንባር ወሪሱ እንተኢልና ኣብ ደገ ደለኽን ዲያስፖራ ኸ ኣውሪስክን እንዶ ንደቅኽን ሕቶ እዩ። ዝኾነ ውራይ እንድሕር ከይድካ ካብ 50 ዓመት ንላዕሊ እንተዘይኮይና ካብኡ ንታሕቲ ክትሰርሕ ኣይትጸንሓካን እያ። ዋይ ስለምንታይ ፐርከ ውርሻ ኣብ ገድሊ ብብረት ምዕጣቕ ኣይኮነን። ውርሻ ኣደ ጓል ክትዓጥቕ ኣለዋ። ውርሻ ኣቦ ኣቦ ክዓጥቕ ኣለዎ። ኣብዚ ዲያስፖራ ዘለና ብረት የለን። እንታይ ደኣ ንቕሓት ግን ክዓጥቕ ኣሎ። ኣደ ከመይ ገይራ ነዚ ኩሉ እዚ ኣብዚ ኣብፂሓቶ? ናይ ኣደ ገና ሓደ ክትብል ከላ ክትጅምር ኣለዋ ጓል ኣንስተይቲ። ውራይ እንድሕር ከይዳ እሳ ክትኳሓሓል ክትስዕስዕ ኣይኮነትን ክትምፅእ። እጃም ናይ ኣዲኣ ክተብሪ ኣለዋ። ኣብ ዝኾነ ውራያት ምስታፍ እንተሪኢኻ ኣዴታትና ክዳን ከይቀየራ ዝውዕላ ኣለዋ። እመኑኒ እየ ዝብለኩም ዘለኹ። ደቂ 70 80 እየ ዝብል ዘለኹ ሕጂ። ክዳን ከይቀየራስ ነዚ ኩሉ ሰብ ክእንግዳ ውዕላ። እዋ፣ ስጋዕ መዓስ? ክወርሳ ኣለወን። መንእሰያትና መብዛሕትና እቶም ዓበይቲ ንዕኦም ጥራይ ኢና ከይድና ንሰዶም። ንሕና ደሓር ኢና ኣብታ ምብላዕ ምስታይ ሰዓት 2 ተኢሎም 2። ቅድሚኡ ዘሎ እንታይ ክዓዪ ትብል? እንታይ ክሰርሕ ኣይትብልን? እንታይ ከበርክት ኣይትብልን? ክተበርክት ክትዓዪ ይግባኣካ። ኣበርክቶ ዕዮ ከምቲ ኣብቲ መንግስቲ ኣብቲ ሃገር ዘሎ ብኩሉ ደውረሰ ኣብዚ ደለኽን ኣዴታትን ኣቦታትን ከዓ ብኩሉ እናተወራረስና ክንከይድ ይግባኣና። ውርሻ ዘይብሉ መሰረታዊ ቀጻልነት የብሉ። ስለዚ ኣብ ከምኡ ኸ ኣዴታትና ነዘን ኣብዚ ዘለዋ ደቅኸን ክተውርስአን ግባኣክን። ኣብ ምስዕሳዕ ጥራሕ ኣይኮነን መንእሰይ ድመጽእ ጓል ይኹን ወዲ፣ ኣብ ምዕያይ ክወርስ ኣለዎ። እንድሕር ቀጻልነት ክህልዎ ኮይኑ እቲ ምዕባሌና ቀጻልነት እንድሕር ክኸውን ህሉ ኮይኑ እቲ ኮሚኒቲ ናትና ኣብ ውርሻ ኣዚና ሓያላትን ንጡፋትን ክንከውን ግባኣና። ስለዚ ወተሃደራዊ ትእዛዝ ዘይኮነ ከመይ ጌርካ ንጓልካ ተውርሳ? ንስኻ ሕጂ መብዛሕትአን ኣዴታት ንዐአን ጥራይ ክግዝኣ መጻ፣ ኣዲአን ጓለን ገዲፈን መጻ፣ ወደም ገዲፎም መጹ። ይዕርኹ ኣለዎ፣ ይዕርኹ ኣምሓዙት ኣለዋ፣ ደሓር እያ ትመጽእ ኣይበሃልን እዚ። ኣብ ፌስታ ንምንታይ ይግበር ኣሎ? ንምውርራስ እምበር ንምብላዕ ንምስታይ ኣብ ገዛኻ ድብላዕ ድስተ ኣለካ። እንዳ ውራይ ክበልዕ ኢሉ ከይበልዐ ድኸደ ሰብ ተሎ ጽሉል እዩ። እወ፣ እንዳ ውራይ ክኸይድ እየ እሞ ኣነስ ከይበልዓ ክኸይድ እየ? ኖ። ብላዕ ቅድም ኣብ ገዛኻ። ተባሪክካ ኺድ። እንታይ ደኣ? ከመይ ጌርካ ምስ ህዝብኻ ብሰላምን ብፍቕርን ክትሕልፍ ኢኻ ትኸይድ ዘለኻ። ስለዚ ካብኦም ትወርሶ ነገር ስለ ዘለካ መብዛሕትኹም ኣብዚ ዲያስፖራ ዘለኹም ነቶም ደቆም ደይምልከቶም ጌርኩም ትገድፍዎም ኣለኩም። ብፍላይ ዕድመ ናይ 17፣ 18፣ 19፣ 20ታት ደሎ ኣይትዝክርዎም ኢኹም። መሓዙት ኣለዎ፣ ደሓር ክመፁ እዮም። ኖ። ካብ መዓልቲ ሓንቲ መዓልቲ ንመዓልቲ ናጽነት ዘይከውን መዓልቲ ደይብሉ ውላድ እንድሕር ትወልድ ኣለኻ፣ እንታይ ገደሰካ ትኽርቲ ትሞ? ካብ መዓልቲ ሓንቲ መዓልቲ ንመዓልቲ ሰማእታት ዘይከውን ውላድ እንድሕር ትወልድ፣ እንታይ ገደሰካ ትኽርቲ? እንታይ ደኣ እሞ ክትብል? ባስታ ኣብሊዕኻ ከምዚ ገሊኦም ነፊሕኻ፣ ነፊሕኻ ክንዲ ገለ ክንዲ ዝለኾን ደቆ ኣለውኒ፣ ክንዲ ዝኽሮም ቆልዑት ኣለውኒ። ኖ። መብዛሕትኦም ክንዲ እምባ ድኸውን ሓፂን ደልዕሉ ኣለዉ ሰባት። ሕጂ ከምዚ እንዳገበሩ ነዚ ቅልፅሞም በዚ ውቀጡ፣ በዚ ገለ፣ በዚ ቅልፅሞም ግትሩ ገለ መለ። ካብ ኣብኡ ኣብዚ ሓንጎልካ መሳጅ ስራሕ፣ ኣብዚ ፊዚዮቴራፒያ ስራሕ ኣብዚ። ስለዚ ነፍሲ ወከፍ ወላዲ ኣብዚ መዓልቲ ናጽነትን መዓልቲ ሰማእታትን ውላዱ ኣብኡ ክሳተፍ ይግባእ። ንምንታይ? ክወርስ ስለ ዘለዎ። ንስኻ ክትሓልፍ ኢኻ፣ ደቅኻ ክወርስዎ ኣለዎ። ብዝዕለልካዮም ዘይኮነ ኩሉ ግዜ ሎሚ ዓይኒ እዩ ዝሰርሕ። ዓይኒ ክርኢ ኣለዎ፣ ከመይ ገይሩ ከም ዝስራሕ፣ ጓል ከመይ ገይራ ከም ዝስራሕ ክትርኢ ኣለዋ። ከመይ ገይራ ናብዛ መዓልቲ ናጽነት ዝኸፈልካ ከፊልካ ኣብኡ ዋጋ ክትከፍለሎም ኣለካ። ንምንታይ? ዓቕሊ ለሚንካ ብኣግኡ ከሎ ነጊርካ፣ ሎሚ ክንከይድ ኢና እዛ ጓለይ፣ ሎሚ ክንከይድ ኢና ዝወደይ። ክሳተፍ ከ ኣለዎ። ከም ጋሻ ኮይኑ ክዕዘብ ኣይኮነን። ወዲ ሃገር እንድሕር ኮይኑ ውራይ ጓና ጥራይ ኢዳው ጣሚሩ ድውዞ ከምዚ ገይሩ ኩሉ ኢዱ ክእቱ ኣሎ። ስለዚ እቲ ውርሻ ኣብ ሃገር ዘይኮነን ከላይ ኣብዚ ኣብ ገለ ጉድለታት ትርኢኻ ምስዕሳዕን ምብላዕን ጥራይ ውርሻ የለን። የለን። ኣብ ምዕያይ ክህሉ ኣሎ። ስለዚ ኣዴታት ከለኽን ንደቅኽን ኣውርስአን፣ ኣቦታት ከለኹም ንደቅኹም ኣውርስዎም። እዚ ኸዓ ኣብ ገለ ገለ ዘይኮነ መብዛሕትኡ ግዜ ጉድለታት ስለ ዝርኢ ነዴታት ጥራሕ እዩ ድግደፍ። መብዛሕትና በቃ ጸጉርና ተቃማቂምና ክዳንና ቀይርና ገለመለ ኣብታ ናይ ምብላዕ ሰዓት ከተፍ። እዚ ሕጂ ውርሻ ኣይኮነን። ፍለጦ እቲ ናጽነት እንታይ ኢኻ ክትገብር ዘለካ? ክትዓዪ ኣለካ። ስለዚ እቲ ኣብ ኣገልግሎት ዘሎ ኣነ ኣገልግሎት እየ እሞ ስኻ ገዲም ኣለኻ፣ ኣነ ኣብዚ ውግእ ኣይሳተፍኒ፣ ኣነ ዋርድያ ኣይወፅን የብል ድዩ? ኣይብልን እዩ። ስለዚ ከምዚ ምናልባት ጸላእትና ከምኡ ሓስቦ ኾኑ፣ ክላ እዚኦም ኣገልግሎት እንዲዮም ዘይረብሑ፣ ኣበይ ኣለዉ እቲኦም ከ ኣረግቶት እዮም፣ ምልሻ እዮም፣ ኣብ ገዝኦም እዮም ዘለዉ፣ ከምዚ ኢሎም እዮም ዝኾኑ ነዚ ኲናት ክጅምርዎ ከለዉ እንድሕር ሪኢኹሞ፣ ከምኡ እዩ ነይሩ እቲ ናይ ምዕራባውያንን እቶም ደረድእዎም ካብ ውሽጢ ሃገር ብጌጋ ደረድእዎም ተቃወምቲ ዝበሃሉ ነዞም ጎረቤትና። ኣልዕል ኣቢሉ እዚ ንሪኦ ዘለና ጎረቤት ማሕበር ስርናይ ኲናት ኣይምጀመረን ኣብ ልዕሌና። እዚ ኩሉ ኣፅዋር ዝነበረ ታርጌታት ኣይምገበረን። ንኤርትራ ብውሽጣ ስለ ዘይፈልጣ እዩ። ብውሽጣ ንፈልጣ ኢና ኢሎም ዘጋግይዎ፣ ግን እቶም ኣብ ውሽጢ ሪፖርት ድሕልፍሉ ተቃወምቲ ኢና ድብሉ ማለት እዩ። ጌጋ ሓበሬታ። እመንና ንኽስቶ ከምዚ እየ ኣነ ካብ ሓለፍቲ ዝረኸብክዎ ብልዎም፣ ብኸምኡ ከዓ ደጊሶም። ስለዚ ኣብ ደይፈልጥዎ ሚስካልኩሌሽን ከም ዝምረ መርሓና ዝበሎ ሚስካልኩሌሽን ከዓ ኣብ ደይፈልጥዎ ኣትዉ። ስለዚ ዋርሳይ ብኩሉ ግብሪ ክንወርስ እንድሕር ኮይንና ኣብ ኩሉ ስራሕ ምዕያይ ከኣ ጽቡቕ እዩ። ካልእ ኣብ ተሳትፎ ኣበርክቶ ምሕጋዝ። ሕጂ ምሕጋዝ ክንብል ከለና ንትፈተኻዮ ጥራይ ኣይኮነን ድሕገዝ። ምሕጋዝ ክንፈልጦ ብባህልና ንዝተጸገመ እዩ። ዝተጸገመ ሓግዞ እዩ። ዋላ ዘይትፈልጦ ክንሓግዞ እዩ ድብል። ሕጂ ናይ ኤርትራውያን ጸገም እንድሕር ኣለና ንኹላህና ብዓይኒ ማዕረ ክንሪኦም ኣለና። ንጓል፣ ንደ፣ ነቦ፣ ሕራይ ኣምሲሎም ዝሰርሖ ከሉ መጽናዕቲ ንገብረሉ። ናይ ብሓቂ ድዛ ሰብ እዚኣ ሓሚማ? ናይ ብሓቂ ድዚ ሰብ እዚ ሓሚሙ? ናይ ብሓቂ ኸ ኤርትራዊ ድዩ? ናይ ብሓቂ ኸ ጓል ስውእ ድያ? ናይ ብሓቂ ኸ ወዲ ስውእ ድዩ? ከምኡ ኢልካ ፌክ ኣሎ ኣሰራርሕ። መጽናዕቲ ኢኻ ትገብረሉ። መጽናዕቲ ምስ ገበርካሉ ሽዑ መን ሓግዞ ኢልካ ሸር ትገብር፣ መን ሓግዞ ኢልካ ኣበርክቶኻ ትገብር ማለት እዩ። ሕጂ መብዛሕትኡ ኣብ ከምዚ ሌላን ጉሌላን ካ ክህሉ የብልናን። ኣብ ሓደ እናተሳቀየ ከሎ ካልእ ሓድሽ ትጅምር። ቅድም ንዑ ደይ ንዛዝሞ ንጀምሮ ኻ ንዑ። ምኽንያቱ ከምኡ ባህርና እዩ። ነቲ ሓደ ዛዚምና ነቲ ሓደ ኻ ንጀምሮ። ነቲ ሓደ ተጀሚሩ ቁሊሕ ደይበሎስ ነቲ ሓደ ኻ ካልእ ንጅምር። እዚ ሕጂ ዓርከይ ዓርክኻ፣ ሓወይ ሓውኻ ዘለዎ ራፊድ ሞት ከምኡ ኣይንግበር። ፈጣሪ ከምኡ ይኮነን ንዓና ኤርትራውያን ዓዲልና። ንሕና ጥራሕ ብሓይልና ኣይኮንና ንነብር ኣለና። ሓይሊ ናይ ፈጣሪ እውን ኣለና። ንዓና ክደፍር ዝኽእል ሓይሊ መንፈሳዊ ድኾነ ከምዚ ኸማና ስጋ ድለበሰ ሰብ ዓቕሚ የብሉን። ብሓይልታት ምክልኻልና ኹን በቲ ተፈጥራዊ መንፈስ ናይ ፈጣሪ ኹን ማለት እዩ። ሕጂ ኣብ ከምዚ ኸዓ ንሕና ኩሉ ግዜ ፈጣሪ ክሕጎስ ንምሕጋዝ ኩሉ ብማዕረ ጌርና ክንሕግዝ ይግባአና። ኣብ ናይ ሃገርን ሃገራዊ መንነትን ግን ክፈትወኒ፣ ክጸልኣኒ፣ ሽም ክረኽበኒ ተጸጊሙ እዩ። ግዴታ እዩ እዚ ሕጂ። ኣብ ሃገር ምሕጋዝ ግዴታ እዩ። ፍተዎ ጽልኣ እዩ። ሃገራዊ ግዴታ ክተት እንድሕር ኮይኑ ክተት እዩ። እዚ ግቡእና ስለ ዝኾነ ንኽትጸድቕ ንሰብ ክፈትወካ ኢልካ ኣይኮነን። እዚ ግዴታና እዩ። እዚ ብግዴታ ኸዓ ነዚ ሓይልታት ምክልኻል ኤርትራ ክነመስግኖ ክነበርክቶ፣ እባ ክነመስግኖ ክነኽብሮ ብኣፍ ብትግበር ግን ክንገብሮ ኣለና። ሕጂ መብዛሕትኡ ኣብዚ ንእግሪ መገደይ ከይጠቐስኮ ድሓልፍ መብዛሕትኡ ሕቶታት ኣሎ። ገንዘብ ዘዋፃናዮ ኣብ መዓሊ ይበፅሐን፣ ገንዘብ ዘዋፃናዮ ደኣከብናዮ ኣብ መዓሊ ኣይበፅሐን፣ ገንዘብ ዝገበርናዮ ስጋ ዓጂ ኣይገበረን ጥራሕ ከምዚ ድብሉና እወ ኣሎ። ኣብ ኤምባሲ ጉድለት ኣሎ። ኩሉ ኤምባሲ ቁኑዕ እዩ፣ ኩሉ ኤምባሲ ጻድቕ እዩ ዝመስለኩም ሰብ ኮይኑ ሰባት እኮ እዮም ንሳቶም ከ ኣብ ብሱል ጥረ ከሎ እዩ። ዎ ኣብቲ ግንባር እውን እኮ ከምኡ ከሎ እዩ። ኣይነበረን እቲ ሳልሳይ ወራር ካልኣይ ወራር ከመይ ድዩ ነይሩ ክፈርስ ከሎ ግንባራትና? ጸላእትና ደይኮነ እዮም ኣብ ውሽጥና ዝነበሩ። እወ ከምኡ ኸ ኣብዚ ኤምባሲታት ካብ ውሽጥና ጸላእቲ ኣለውና። እወ ብኣግኡ ኣይተቓልሐን፣ ክቃልሓ ምዃኑ ግን ተሓታቲ ናይቲ ገበን ግን ከምልጥ ኣይክእልን እዩ። ብፍላይ ከምዚ ናትና መደብና መደብ ደቂ ሓደ ልቢ ዝተዋፅአ ናይ ሰማእታት ዘይተቓልሐ ክልተ ግዜ ሰለስተ ግዜ ኣሎ። ከምዚታ ዝተገብረ ናይ ሓይልታት ምክልኻል ኣሎ። እቲ ጉዳይ ግን ኣሎ። ኤምባሲ ብግዚኡ ኣየቃልሖን፣ በናፊጥ ብጎረርኡ በፍንጩ ዝተሓዘሉ ሰዓት ግዜ ግን ኣሎ። ሕጂ እዚ ንዓና ክዕንቅፈና የብሉን። ሕራይ ንተዓጻጸፈሉ ይግባና፣ ክዕንቅፈና ግን የብሉን። ኩሉ ብኡ ደሎ ቁኑዕ እዩ ማለት ግን ኩሉ ነቲ መንግስቲ ስለ ዝለኣኾስ ተልእኹ ብቕንዕና ብዘይተጉላባ የገልግል ኢሉ ሰብ ክሓስብ የብሉን። ኖ፣ ኣብ ኤምባሲ ጉልሒንጣ ኣሎ፣ ኣብ ግንባር ጉልሒንጣ ኣሎ፣ ኣብ ምምሕዳር ጉልሒንጣ ኣሎ፣ ኣብ ገገዛናኻ ጉልሒንጣ ኣሎ። እዚ ጉልሒንጣ እዚ ግን ቆዚምካ፣ ተስፋ ቆሪጽካ፣ በኺኻ ድእለ ኣይኮነን። እንታይ ዳ ዓይኻ ይድእለ፣ ብዓቕሊ፣ ብትዕግስቲ። እዚ ኩሉ ግዜ ስለ ዘሎ ንዕኡ ኻ ንሕና ክነተግብሮ እንድሕር ኮይንና ከይኮረና፣ ዓቕሊ ተስፋ ከይቆረጽና፣ ሎሚ ጌርና ኢና እሞ ጽባሕ ከምዛ ኣይኮነን። እወ ንዕኡ ኻ ሜላ ንቕይረሉ። ኣገባብ ሜላታት ኣሎ። ስድራ ሰማእታት ምእላይ ኣሎ። ስድራ ሰማእታት ወ ብቕንዕና ኸይድ ኣይከይድኒ ናብቲ ሃገር እሱ እውን ናቱ ኣሎ። ኣብዚ ክንዛረበሉ ዘይክእል ክንደይ ዓቢ ምስጢራት ኣሎ። ክንደይ ዓቢ ገበናት ኣሎ። ክንደይ ሽግርን መከራን ኣሎ። ከምቲ ህዝቢ ኤርትራ ዝልዋሃሉ ብግቡእ እቶም ዝሃብናዮም ዓዮም ኣብ ግቡእ የብፅሕዎ የለን ኣሎ። እዚ ግን ኣብዛ እዩ ንዛረበሉ ኢና። ብዙሕ ነገር ጉድለት ክህሉ ግን ተፈጥራዊ ባህሪ እዩ። ስለዚ ነዚ ተፈጥራዊ ባህሪ ንሕና ግን ምስኦም ሰንከልከል ኢልና ከይወደቕና፣ ምስኦም ከይተቋማጣዕና፣ ካልእ ኣገባብ እናተጠቐምና ነዚ ሃገር እዚኣ ግን ምሕጋዝ ዝመስልዎ የለን። ሕጂ ስድራ ሰማእታት ሰብ ክፈልጠልካ ሰብ ክትሕዝ ትኽእል ኢኻ። ተሰላዓልካ 200፣ 300፣ 500፣ 600 ኤሮ ክትህብ ትኽእል ኢኻ። እሱ ግን ኣይኮነን እቲ ሓቂ። ጭራ እዮም ኣትሒዞምኻ ዘለዉ። ነታ ጭራ ግን ከይትገድፋ። ስጋዕ ደላ እታ ኣደ፣ ስጋዕ ደሎ ትቦ፣ ስጋዕ ደላ እታ ጓልካ፣ ስጋዕ ደላ እቲ ወድኻ ድሓዝካዮ። ቀጽሉ። እዚ ሕጂ ግዴታ ኣይኮነን፣ ናትካ ድሌት ክህሉ ኣሎ። ሕና 20 ሰነ ኩሉ ግዜ ክንዝክር ከለና ክንደይ ስድራ ቤት ሓላፍነት ከም ዝገደፉልና ምዝካር። ሎሚ ስዕስዕ ውዒልና ጽባሕ ንግሆ ክንነብዕ ኣይኮናን እኮ። ኣለና ግን ነዚ ናጽነት ዝኸሳዕስዑና፣ ነዚ ናጽነት ዝተሓጒስና ክንውዕለሉ ዝተኸፍልሉ ኣሕዋት ኣለውና። ዝተኸፍላ ኣዴታት ኣለዋና፣ ዝተኸፍሉ ኣቦታት ኣለውና። ስድራ ቤት ግን ገዲፎምልና እዮም ከይዶም ኣሕዋት ብጾት። ነዞም ስድራና ኣብዚ እንታይ ንግበረሎም፣ እንታይ ንሓግዞም ግን ናይ ነፍሲ ወከፍ ኤርትራዊ ሓላፍነት ተሰካሚ። ብፍላይ ብስድራ ሰማእታት ተጉላባ ወይ ከዓ ቀይናን ወይ ሰብ ክፈልጠለይ ወይ ሰብ መንግስቲ ክፈልጠለይ ኣነ ኣይኮነን። ነዴኻ ሰብ ክፈልጠልካ ትሕግዛ ዲኻ? ነቦኻ ሰብ ክፈልጠልካ ትሕግዞ ዲኻ? ኣቦኻ ስለ ዝኾነ ፈቲኻ ጸሊእኻ ክትሕግዞ እዩ ደለካ። ስድራ ሰማእታት ከኣ እንተሓመቕና ሕሰብዎ። ዋላ ኣብ መዓልቲ 1 ቅርሺ ደርብየሉ ንኣደ ስዉእ ወይ ናብ ጓል ስዉእ ደርብየላ እስኪ። ኣብ ወርሒ 30 ቅርሺ ሃባ እያ ጥቕማ እዩ። ኣብ 3 ወርሒ 100 ቅርሺ ጌርካ ሃባ። እንተሓሚቐ እየ ድብል ዘለኹ ሕጂ። ዘይረብሕ እንድሕር ኮንካ ሃባ ከምኡ ጌርካ። ሕልና ናትካ ሕጂ ሃብታም ኢኻ። እዚ ግን ግዴታ ደይኮነ ናትካ ምርጫ እዩ። ሃገራዊ ግዴታ እዩ። እዚ ግን ብዛዕባ ሰማእታትና ቃለ መሓላ ኣሕሊፎም ክኸዱ ከለዉ ሓደ ንጹር ዝኾነ ታርጌት ኩሉ ግዜ ኣሎ ኣብቲ ቅድሜና ኮፍ ነብሎ። ኣነ ክሓልፍ ንዓኹም ይጥዓምኩም፣ ንዓኹም ከኣ ሰላም ይኹነልኩም፣ ንዓኹም ጸሓይ ይብረቐልኩም፣ ንዓኹም ከኣ ኩሉ ግዜ ተፋቒርኩም ትነብሩሉ ገዲፈልኩም እኸይድ ኣለኹ እዛ ሃገር እዚኣ። ኣነ ግን ንስሌኹም ሓልፍ ኣለኹ። ንስሌኦም ኢሎም ገድፉ ከለዉ እቶም ደቀይን ደቆም በበይኖም ጌርና ክነዕብዮም። ታደይን ኣዲኡን በበይንና ጌርና ክነዕብዮም። ንኹላህና ክንበጽሖ ኣይንኽእልን። ዓቕምና ግን ክነበርክት ይግባእ። ናብ ስድራ ሰማእታት ዝኾነ ሰብ ክግራህ የብሉን። ኣነ ኣብ ካልእ ክንደክም ንኽእል ኢና። ኣብ ካልእ ሕማቓት ክህልዎ ከጋጥመና ክእል እዩ። ግን ኣብዚ መዓልታዊ ደይኮነ፣ ወርሓዊ ደይኮነ፣ ዋላ መዓልታዊ ሓገዝ ክነበርክት ይግባኣና። ኩሉ ግዜ እንተሓመቕና ሓደ ቆልዓ፣ እንተሓመቕና ሓንቲ ሰበይቲ፣ እንተሓመቕና ሓደ ኣቦ ክንሕግዝ። እዚ ግን ብመንግስቲ ዝተረኽበ ጥራሕ ደይኮነ፣ ብውልቅና ናትና እውን ሃሰስ ኢልና ክንረክብ ይግባኣና። ኣደ መን ኣሎ ኣብ ጎረቤትኪ ዘይትስውእ በል፣ ሕተት። ኣቦ መን ኣሎ ዘይትስውእ ኣብ ጎረቤትኪ በላ፣ ሕተቶ ነቦኻ። ኣቦ ክስቶ ኣሎ፣ ከመይ መነባብራ ኢልካ ሕተቶ። ኣይ፣ እንታይ በተን መንግስቲ ዝሃብዋ እያ ትናበር እሞ እንታይ እሞ ኣለዋ? ሓግዛ፣ ቴሌፎና ሓዝ፣ ወርሒ ወርሒ ስደደላ ምስ ኣዴኻ። እዚ ናይ ሕልና ዕግበት እዩ። እዚ ኸኣ እቲ ሃገራዊ መንነት ናትና ምቁር ዝገብሮ። ተፋቒርካ ንበር፣ ተኸባቢርካ ንበር ዝብል ሃገራዊ ረብሓታትና ነፍሲ ወከፍ ኤርትራዊ እዚ እቲ ንዓና ምቁር ዝገብረልና እሞ ኣብዚ ምቁር ክኸውን ምትሕግጋዝ ኩሉ ግዜ ክህሉ ይግባእ እዩ። እዚ ምትሕግጋዝ ናትና እንተዘየለ ዋጋ የብሉን ናጽነት ናትና። ናጽነትና ቀጻልነት ክህልዎ ኣለዎ። ቀጻልነት ግን ካባና እዩ እቲ ምንጪ። ንሕና እንተደኺምና ምንጪ የለን፣ ምንጪ ሓገዝ የለን፣ ምንጪ ኣበርክቶ የለን፣ ምንጪ ምስታፍ የለን። ስለዚ ናጽነት ቀጻሊ ይብሉን። እዛ ኤሌክትሪክ እኮ ምንጪ ክህልዋ ኣለዎ። እቲ ኮንታተረ ተጥፊኻ እኳ ወዲ እዩ። ኣብዚ ኣብ ጸሓይ ሶላር ንጥቀም እንድሕር ኣለና፣ ወቲ ሶላር እኮ ምንጪ ክረክብ ኣለዎ። ስለዚ እዚ እንድሕር ኮይኑ፣ ንሕና ኩሉ ግዜ ምንጪ ናይዚ ህዝብን ናይዚ ሃገርን ክንከውን፣ ኣብ ኩሉ ኣበርክቶ ናይዚ ሃገር ለይትን ቀትርን ዕዮና ክነበርክት ብግብሪ፣ ብግዴታ ደይኮነ፣ ዋላ መንግስቲ ኣይሃበካን ከም ስርዓት፣ እወ። ስለዚ እንተሃበካኸ ርኸቦም፣ ስቕ ኣይትበል። ኣድራሽኦም ደሊኻ ርኸብ፣ ረኺብካ ኩነታት ናቶም ፍለጥ። ንዕኡ ምስ ፈለጥካ ኣበርክቶ ከም ኣዴኻ ከም ኣቦኻ ክተበርክት ይግባእካ። ሕራይ ቴሌፎን ዘይብሉ ርሑቕ ዓድታት ክትረክብ ትኽእል ኢኻ። ነቦኻ ነዴኻ ለኣኮም። ከብጽሑልካ እዮም ተሓጒሶም እንዳጣቕዑ እዮም ዝኸዱ። ስድራና ተባረኽ ዝወደይ ሓቅኻ ክትሕገዝ ዝግባእ እዩ፣ ክሕገዝ ዝግብኦ እዩ፣ ክእለ ዝግብኦ እዩ፣ ክእለ ዝግባእ ዝብል ኣቦ ኣደ እዩ ዘለና። ከይትህቦም እንታይ ከምጽኡ፣ እንታይ ክተምጽእ ከምኡ ዝብል የለን። ትምረቕ እኳ በረኸት እኳ ትረክብ እዮም ዝብሉና ስድራና። ብኸምኡ ኢና ንነብር። ስለዚ ብኸምኡ ክንነብር ምንጪ ናትና ኩሉ ግዜ ኣብ ሓገዝ እንተሎ እቲ ኩሉ ግዜ ንሕና ቀጻልነት ክህልወና ግድን እዩ እሞ ቀጻልነት ናጽነትናን ልኡላውነትናን ክህሉ ኸኣ ሕድሕድ ምትሕግጋዝ፣ ሕድሕድ ምክብባር እዚ መዓልታዊ ወዓል ሕደር ዘይብሎ ናይ ነፍሲ ወከፍ ኤርትራዊ ግዴታ ሓላፍነት እዩ እሞ ኣብ ሓላፍነትናን ግዴታትናን ክንጸንዕ ኸኣ እዚ ብምኽንያት መዓልቲ ናጽነት ናብ ኣእምሮና ክነቃንዮ ይግብኣና። ድሕሪ መዓልቲ ናጽነት 20 ሰነ ኣለና፣ ንዑ እውን ክነቃንዮ ይግብኣና። ስለዚ ኣበርክቶና ኣብ ሃገራዊ መንነትን ኣብ ሃገራዊ ድሕነትን ዋጋ ዕዳጋ የብሉን። እዚ ግዴታ እዩ። ፍተዎ ኣይትፍተዎ ተገዲድካ ክትኣምነሉ ኣለካ። ኣነ ኤርትራዊ ክኸውን ፈትየ ኣይኮንኩን ኤርትራዊ ኮይነ። ተፈጥሮ እዩ፣ ጸጋ እዩ። ብኤርትራዊ መንነተይ ክሕበን ኣለና ኣይክሕበን ናተይ ተበግሶ እዩ። ንስኻ ሕቡን ኢኻ ድብለኒ ሰብ፣ ኣነ ክሕብነሉ ንመንነተይ። መንነተይ ልዕሊ ኩሉ ማንም ምዃኑ ክኣምነሉ ክዓየሉ ግን ኣለኒ። ኣነ ኤርትራዊ ሓደ ጎረቤተይ ከምዚ ተይልኒ፣ ዓደይ ግን ልዕሊ ማንም ምዃና እየ ድኣምን። ካብ ነፍሰይ፣ ካብ ውሽጠይ እየ ግን ድብገስ ኣነ። ካብ ውሽጢ ናተይ ልዕሊ ኤርትራ ሃገራዊ መንነት ኣሎ ዝብለኒ፣ ዋላ ኣሜሪካ እንተኸይዱ፣ ከምዚ ናተይ ኣማጻጽኣ ታሪኽ ድሎ ኣብ ኣሜሪካ ኣነ ፋይል ገንጺሉ ኸነ ንዓይ ከረዳእኒ ዝኽእል የለን። ፍጹም የለን። ኣሜሪካ ናይ ጸዓዱ ህንዳውያን ከም ዝነበረት እየ ዝፈልጥ። ድሕሪኡ እንግሊዝ ኣሎ፣ ኣሜሪካ ኣሎ፣ ጃፓን ኣሎ፣ ስዑዳዊ ኣሎ፣ ሞሮካዊ ኣሎ፣ እስራኤላዊ ኣሎ። ስለዚ ኣሜሪካ ዝበሃል ሃገር ከምዚ የሎ፣ ምስዚ ናትና ታሪኽ ተኣሳሰር የብሉን። ስለዚ ልዕሊ ኣሜሪካ ሃገራዊ መንነት ናተይ ከኽብሮ ኣለኒ። ልዕሊ ኣሜሪካ ሃገራዊ መንነት ክቡር ከም ዘለኒ ኸዓ ክኣምን ኣለኒ። ዝኾነ ናይ ካልእ ታሪኽ ኮ እንድሕር ሪእኻ ከተወዳድሮ ኣለካ። ሕጂ ብዛዕባ ናይዚ ጎረቤትና ታሪኽ ደንብብዎ ገለመለ፣ እሱ ደሓን ንግደፎ። ኣነ ኩሉ ግዜ ሕማቕ ነገር ክዛረብ ኣይደልን እየን። ኣብኡ ታሪኽ ኣሎ ድዩ የለን ድዩ ገለመለ፣ ኩሉ ጽንጽዋይ፣ ሕንቅል ሕንቅሊተይ ጽንጽዋይ። ብዘይካ ጽንጽዋይ ፌክ እንተዘይኮይኑ፣ ሓቀኛ ታሪኽ ዝተጻሕፈ መጽሓፍ ኣይትረክብን ኢኻን፣ ሓቀኛ ዕላል ከኣ ደሊኻ ኣይትረክብን ኢኻ። ብጽንጽዋይ እዮም ዝነብሩ። ጽንጽዋይ ምንባር ይከኣል እዩ፣ ቀጻልነት ግን የብሉን። ሕጂ ሓደ ቀይሕ በቕለይሲ ባሕሪ ሰትዩ መጺኡ እሞ ናተይ እቲ ባሕሪ እንድሕር ትብል ኮንካስ፣ ሓደ ኣባሓጎኻ ኣብ ኣዲስ ኣበባ ከይዱ ተመይቱስ ኣዲስ ኣበባ ናተይ ድየ ክብል ኣነ? ኣባሓጎኻ ብመገሻ እዩ መይቱ። ሓደ ክዘምት ንባሕሪ እንድሕር ከይዱ በቕሊ ሒዙስ እቲ ክዘምቶ ዝኸደ መገድስ ናተይ ድብለኒ እንድሕር ኮይኑ፣ እዚ ታሪኽ ኣይኮነን። ንዖም ከረድኦም ዝኽእል ሓደ ስነ መለኮት ኣብዚ ዓለም ክትመጽእ ኣይትኽእልን ኢኻ። ብኸምኡ ብሓሶት፣ ብጽንጽዋይ ብሓሶት ሮማይ ሓደ 100 ወለዶ በጺሑ እዩ፣ ንዕኡ ክትቅይሮ ኣይትኽእልን ኢኻ። ግን ናትና እንድሕር ርኢኻዮ፣ ካብ ኣማጻጽኡ እዛ ኤሪትራ ትበሃል ሃገር፣ ካብ ነብስኻ እሞ ሕሰቦ፣ እንታይ ዓይነት ኣብ ውሽጥኻ ሓይሊ ኣለካ፣ እንታይ ዓይነት ሃገራዊ መንነት ኣለካ፣ እንታይ ዓይነት ክብርታት ኣለካ፣ እንታይ ዓይነት ባህሊ ኣለካ፣ መጽሓፍ ከየንበብካ እኹል እዩ ንዓኻ። ካብ ኣቦኻ ኣባሓጎኻ ዝወረስካዮ እኹል እዩ። ኤሪትራ ምስዚ ኩሉ እልፊ ኣእላፍ ጸሊም ኮኾብ ተባሂሉ ዝፍለጥ ዝነበረ ናይ ኣፍሪቃ፣ እዚ ኩሉ ደገፍ ናይ ሶቭየት ሕብረት ከመይ ገይራ ናጽነት ረኺባ? ክንደይ ሰራዊት ነይሮማ? ብሉጻን ሕሩያን መራሕቲ ነይሮማ፣ ብሉጻን ሕሩያን ከኣ ንመስዋእቲ ዝተቐዳደሙ ኣምጺኦምላ። ስለዚ ማንም ሃገር ከምኡ ትገብሮ ኣይትኽእልን። ቅድሜና ዝጀመራ መዓት ሰውራታት ነይረን፣ መዓት ዘይተኣደነን የለን። ግን ዋላ ናጽነት ተረኺቡ ኣብ ምዕቃብ እዩ ዝኾነ ሰብ ሕጂ ዝረኣኻዮ ፋሕ ድብሎ። ናጽነት ኣብ ምዕቃብ ኣብ ኣፍሪቃ ናጽነት ዝተዓቀበ ሕጂ ምናልባት መሬት ናጽነት ዝረኸበ ኣሎ እንድሕር ኢልካና ኣብ ኣፍሪቃ ኣነ ደሊኹም ኣይትረኽቡን ኢኹም። ብጀካ እቲ ሰብ እዩ ናጽነት ረኺቡ እምበር መሬታን ህዝባን ናጽነት ዝረኸበት እንኮ ኣፍሪቃዊት ሃገር ኤሪትራ እያ። ብናትኩም ታክኒክ መጽናዕቲ ክህልወኩም ይኽእል እዩ፣ ብናትኩም ፍልስፍና ክህልወኩም ይኽእል እዩ። ሰም ኢልኩም ዓይንኹም እንተ ሓቂ እንድሕር ደሊኹሞ ግን ዋላ ኣንጻር ናይዚ ሃገር እዚኣ ይኣምነሉ እዩ። መሬታን ህዝባን ናጽነት ዝረኸበት ክሳብ ሕጂ ናጽነታን ልኡላውነታን ዓቂባ ዘላ እንኮ ኤርትራዊት ሃገር እያ። ዝኾነ ጻዕዳ መሽላጥ መጺኡ ዘይዕንድረላ፣ ዝኾነ መጺኡ ሓደ ኸርናፍ መጺኡ በላዓይ ዕሉ መጺኡ ዘይስዕስዓላ ሃገር ኣብ ኤርትራ እዩ ዘሎ። ስለዚ ሕጂ ኣብ ኤርትራ መጺኡ ኣነ ከምዚ ክገብረልካ፣ ኣነ ከምዚ ክገብረልካ፣ ኣነ ከምዚ ክበካ፣ ብኸምኡ ድበሃል የለን ኣብ ኤርትራ። ኣራግጻ ድሙ እዮም ናብ ኤርትራ ሓደ ክገይሽ እንድሕር ኮይኑ፣ ዝኾነ ዘይወዲ ዜጋ በራግጻ ድሙ እዩ ድረግጻ ንኤርትራ። ኣፍ ልቡ ነፊሑ ፊዕፊዕ እናበለ ድኸይድ የለን፣ ሕማቕ ነገር እንድሕር ክገብር መጺኡ። ስለዚ እዛ ሃገር እዚኣ ልኡላዊት መሬት ክትዕቀብ እንድሕር ናጽነት ኣምጺኦምና፣ ነቲ መሬት ናጽነት ኣውጺኦም፣ ነቲ ህዝቢ ናጽነት ኣውጺኦም፣ ሓዲኡ ድሌቶም ክገብሩ ክእሎም ንረብሖኦም። መሬታን ህዝባን ልኡላውነት፣ ባሕራን ምድራን እንድሕር ልኡላውነት ናጽነት ናታ ክትዕቅብ ተኾንካ፣ ሽሕ ኣብ መዓልቲ፣ እልፊ ኣእላፋት ኣብ መዓልቲ ተጻብኦ ኣለካ። ንሳቶም ከምኡ ኣይደልዩን እዮም ምዕራባውያን። ምዕራባውያን ሓደ ዝለመሰ ሓንጎል ይደልዩ። ሓደ ዕሱብ ዝኾነ ሓንጎል ይደልዩ። ሓደ ሙሽሙሽ ዝኾነ ነታ ሃገር መርሓ ኮፍ ኣብላ። መርሓ ተባሂሉ ዋላ ተጻዋቲ ኩዕሶ ኹን፣ ዋላ ሓደ ኣክተር ኹን ኮፍ ኣብላ፣ እዚ መርሓ ተባሂሉ ኣብ መዓልቲ 30,000 መጽሓፍ ዝጸሓፈሉ ጅግና ተባሂሉ፣ ከምዚ ናይ በዓል ማንዴላ። ንማንዴላ መብዛሕትኡ ኣፍሪቃውያን ይኣምኑሉ እዮም። ጅግና እዩ፣ ከም ኣብ ማንዴላ የለን። ከመይ እዩ ጅግና? ጅግና ስለ ዘይፈልጡ እዮም ጅግና ጥራሕ ኣብ ኣፎም ሒዞም። ንጅግና ግለጾ እንተኢልካዮ ግን፣ ንጅግና ንሃገሩ ኣሕሊፉ ንጸዓዱ ዝሸይጥ፣ ንህዝቡ ጉሒፉ ማዕኮር ምዕራባውያን እናሓጸበ 30,000 መጽሓፍ እንተተጻሓፈሉ ጅግና ድዩ? ብኸምኡ ጅግና ድብለሉ መብዛሕትኡ ማንዴላ። ማንዴላ ካብ ኣፍሪቃ እቲ ዝኸፍአ ዕሱብ፣ እቲ ዝኸፍአ ዝሓመቐ ንሃገር ንጸዓዱ ሸይጥዋ ድኸደ። ኣብ ኣፍሪቃ ጻዕዳ ኣሎ ድዩ? ኣብ ሳውዝ ኣፍሪቃ ግን ኣሎ። ኣብ ሳውዝ ኣፍሪቃ እወ ጸዓዱ ተባሂሎም ከም በዓል ማርቲን ፕላውድ እኮ ኣፍሪቃውያን ተባሂሎም እዮም ዝጽውዑ። ካበይ ኣምጺኦሞ? ኣብ ኣፍሪቃ ጻዕዳ ኣሎ ድዩ? በየናይ መጺኡ? ማንዴላ ድሸጠሎም ወሎም እቲ ደሃብተመ ኣብ ሳውዝ ኣፍሪቃ ኣሎ። እቲ ዝደኸየ ኣፍሪቃዊ ሳውዝ ኣፍሪቃዊ ኣብ እንዳ ጓሓፍ ድውዕል፣ ኣብ ስቕ ኢሉ ፋኛትራ ድውዕል እዩ። እቲ ዝኸበረ ሃብቲ ንመን ሂቦም? ንጸዓዱ ሸጦም። እዚስ ጅግና እዩ። ብጸዓዱ ተጻሒፉሉ ኣብ መዓልቲ 30,000። ኣብ ዓለም እቲ ዝደንቆረ ነዛ ሃገር እዚ ኣብ ሓደጋ ገዲፍዋ ድኸደ ግን ማንዴላ እዩ። ስለዚ ከምዚኦም ትኽክል ሕጂ ክትጸሓፈልካ እንተደሊኻ ዕሱብ ኩን። ኣብ ኤሪትራ ኸ ዲክታተር፣ ሰራቒ፣ ዲክታተር፣ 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 ፕረዚደንቲ፣ ክስቶ፣ ክስቶ ጀነራል፣ ክፍሊጶስ፣ ተሓደ መንዶ፣ የማነ ዶ፣ ተሓደ ከምዚ ዶ። እዚኦም ብሉጻን ሕሩያን እዮም። ኣብራኽ ጸላኢ ሓምሽሾም ነዛ ሃገር እዚኣ መሬታን ምድራን ባሕራን ናጽነታ ዝዕቅቡ ዘለዉ ብሉጻን መራሕቲ ከም ሃዋርያት መርሖም መራሕቲ እዮም። ናይ ዓለም መጻሓፍቲ ቅድሚኦም ይፈልጥዎ። ኣብዛ ኣነ ንስኹም ዘለኹምና ማስተር ኣቢሎም ዝኸዱ እዮም። ቅድመይን ቅድሚኹም ዝፈልጡ እዮም። እንጀራ ትካቦን ምጽወታን ግን ንዖም ዋጋ የብሉን። ኣብ ሃገሮም ብኽብረቶም፣ ብጅግንነቶም፣ ብብልሖም ግን መሬታ፣ ባሕራ፣ ምድራ፣ ህዝባ ሓራ ገይሮም ዝነብሩ ዘለዉ እዚኦም ዓለም ክትጸርፎም ግድን እዩ። ስለዚ ዓለም ንዓኣ መሲልካ እንተዘይከይድካ ግድን እያ ክትጸርፈካ፣ ግድን እያ ክትሓምየካ። ስለዚ ዓለም ክትጸርፈካን ክትሓምየካን ነታ ሃገር ኣሕሊፍካ ክትህባ መጽሓፍቲ ናይ ሓሶት ክጸሓፈልካ እንታይ ይገብር? ኣበይ ከይድኩም ተንብብዎ ናይ በዓል ማንዴላ መጽሓፍ ሕጂ? ኣበይ ከይድኩም ተንብብዎ ናይ በዓል መለስ መጽሓፍ ሕጂ? ኣይትረኽቦን ኢኻ፣ ዋላ እንተረኸብካዮ ግን ፌክ እዩ፣ ጽንጽዋይ እዩ። ሓቂ የለና። ወለዶ፣ ወለዶ፣ ወለዶ እንድሕር ኣንቢብካያ እቲ መጽሓፍ እኮ ፌክ እዩ። ዓመተ ምህረቱ ዝሓለፈ መጽሓፍ እያ ትረኽብ። ኣነ ማንዴላ ከምዚ ኢሉ ገንጺሉ፣ ጅግና ዶ ከምዚ 27 ዓመት ተኣሲሩ ከምዚ፣ 27 ዓመት ወጺኡስ ንዑ መግዚት ገይሮሞስ ነታ ሃገር ሸይጡ ንጸዓዱ ከይዱ። ጸዓዱ ኣፍሪቃ ኣውያን ከማን መስሪትላ ከይዱ። ስለዚ ሕጂ እዚ ጅጋኑ ክትብሎ ኣይኮነን። እንታይ ዳ? ባሕራን ምድራን ናጽነት ዝረኸበት እንኮ ኣፍሪቃዊት ሃገር እያ። ኩሉ ኣብ ዜና ዓለም እንተሪኢኹም ኣንጻር ኤርትራ ዝኸውን ዘሎ ኣይንብርከኽን፣ ኣይግዛእን፣ ቁርማም ሽርማም መሬተይ ኣይህብን እዩ። ብሕገይ እምበር ብሕጊ ዓለም ተንበርኪኸ ኣይከይድን። ብኽብረይ እምበር ብኽብሪ ዓለም ከኣ ኣይሰግድን። እዚ ድገብር መራሒ ብሉጽ ኣረኣእያ ዘለዎ፣ ካብቲ ኣርዑት ናይ ናጽነት ናይ ጸሊም ኮኾብ ኣውጺኡ ንሶቭየት ሕብረት በቲኑ ኣብዚ። ሕጂ ኸኣ ነዛ ኤውሮጳዊ ሕብረት ትበሃል ዘላ ብትንትንትንትን ኣቢሉ እዛ ንሪኣ ዘለና ጎብለል ናይ ጎባለል ሃገረ ኤርትራ ሕጂ እውን ብትካቦ ብምጽወታ ኣይኮናን ኣብ ከብዲ ጸላእትና ኮይና በዓል ናጽነትና ነብዕል ዘለና። ባንዴራ ኤርትራ ከይዳ ኣብ ኢትዮጵያ ምብልብል ኣሎ። ተዓይዎ፣ ተሰሪሕዎ፣ ዋጋ ኸኣ ተኸፊልዎ እዩ። ስቕ ኢልካ ድመጽእ፣ ብሳዕስዒት ድመጽእ የለን። ዋጋ ተኸፊልዎ እዩ። ጠሚና ዓሪቕና እወ፣ ተሸጊርና ተሰዊና እወ፣ እቲ ድደለናዮ ልእላዊ ናጽነት ግን ረኺብና ኢና። ኣብ ተንቤን ዘይተሰቕለት ባንዴራ ኤርትራ ኢሉ ድሓምም ኣለ። ኣብ ኢትዮጵያ ግን ባንዴራ ኤርትራ ኣሎ። ባንዴራ ትግራይ ኣይኮነን ኣብ ኣዲስ ኣበባ ደንበልብል ዘሎ። ባንዴራ ኤርትራ እዩ። ብኸመይ እዩ ግን እዚ ባንዴራ እዚ ድመጽእ? ዋናታት ኣለዎ። ዓዮምሉ እዮም፣ ሰሪሖምሉ እዮም፣ ይሰርሕሉ ከኣ ኣለዉ። ንሕና ከኣ ንዕየየሉ፣ ንስርሓሉ። ኣብ ጎኖም፣ ኣብ ኣሰሮም፣ ኣብ ሕድሮም ከኣ ንጽናዕ። ብኹሉ ሞራላዊ ደገፍን ብገንዘብናን ብኣበርክቶናን ክብለኩም ከኣ ለወባ ድድሊ ኣይኮነን መስለኒ እዚ። ንስለ ዝረባ ደስ ኢልኒ ተሓጒሰ እየ ዝዛረብ ዘለኹ እምበር፣ ነዚ ደይፈልጥ ሰብ ኣሎ ኣይብልን እየ ኣነ። ነፍሲ ወከፍ ኤርትራዊ ተሰዲዱ፣ ስደት ቀስ ኣቢሉ ዝቐትል መድሃኒት እዩ። ብስደት ከይንደናገር። ስደት ኣብዚ ቀስ ኣቢሉ ዝቐትለካ እዩ። ብስደት ተሓጒሰ ተዓዊተ ዝብለኒ ሰብ ተሎ፣ ንህይወቱ ዘይፈልጣ ሰብ ጥራይ። ስደት ሓደ መደናገሪ ቀስ ኣቢሉ ዝቐትል፣ ትኽስ ኣቢሉ ዝቐትል ሕማም እዩ። ስለዚ ኣብ ስደት ግን ክትምሃረሉ እንተደሊኻ፣ ስደት መምህር ዩኒቨርሲቲ ተምሃረሉ። ግን ከም ሙሉእ መዓልቲ ክትልፍልፍ ትውዕል፣ ሙሉእ መዓልቲ መጽሓፍ ምንባብ ፍቶ። ዓለም እንታይ እያ ክትመስል ክትረኽቦ ኢኻ፣ ዋላ ኣብቲ ጎግል ኣቲኻ ራዮ። ስለዚ ንስኻ ብዛዕባ ኣብዚ ዘሎ ሰማይ ጠቀስ በላሶ ዲኻ? 150 ዓመት ንዓኻ ንስኻ እናዋግኡኻ ከለዉ ሃገሮም ሃንጹ ነይሮም። ኣብቲ ውሽጢ በላሶ ግን እንታይ ኣሎ? ሕተታ ንነብስኻ። ኣባሓጉኡ ይፈልጥ፣ ሓትኑ ይፈልጥ፣ ጻዕዳ ክጸንሓካ እዩ። ነዲኡ ቆልዩ ሓሪዱ ድበልዕ ክጸንሓካ እዩ። ነቦኡ ቀቲሉ ነቲ ገንዘብ ናይ ኣቦኡ ክወርስ ኣብ ሪስክ ዝኣቱ ክጸንሓካ እዩ። ወይ ከኣ በፍንጭኡ ሓሙኽሽቲ ዶ ሓርጭ ክስሕብ ክጸንሓካ እዩ። እዚ ሰማይ ጠቀስ ፓላሶ ንዓኹም ከገርመኩም የብሉን። ሰማይ ጠቀስ ሓንጎል ግን የለን ኣብዚ ኤውሮጳ። ህዝባዊ ግንባር ኩሉ ግዜ ኣነ ዝምክሓሉ ዝጀሃረሉ ገዛ ኣይሃነጸን፣ ሓንጎል ግን ሃኒጹ እዩ። ህዝቡ ሃኒጹ እዩ። ሳዋ ክንብል ከለና መዲና ሳዋ ከምቲ ባዕሉ ዝብሎ መራሒና፣ መዲና ሳዋ ዘይተኣደነ እልፊ ኣእላፋት ኣራእስ ግን ሃኒጹ እዩ። ኣብ ዝመሰየና ክንሓድር ንኽእል፣ ንጸላኢና ተንበርኪኽና ክንሰግድ ከም ዘይንኽእል ብሉጽ ሕሩይ ዝኾነ ርእሲ ግን ፈርዩ። ኣብ ኤርትራ ዘሎ ትምህርቲ ምስ ናይ ኣሜሪካ፣ ምስ ናይ ጃፓን፣ ቻይና ከወዳድሮ ዝኽእል ሰብ ተሎ ዓሻ ሰብ ጥራይ እዩ። እቶም ብሉፃን ሕሩያን ኪድ፣ ካብዚ 10 ዓመት ደምሃርካ ናብኡ ወድኻ ስደዶ። ኣየናይ እቲ ብሉፅ ክትሪኦ እንዳበኸየ ክመፀካ እዩ ወድኻ፣ እንዳበኸየት ክትመፀካ እያ ጓልካ። ኪድ ኣብኡ ዝተምሃረ ከምቲ መንግስቲ ዝብሎ ትምህርቲ የለናን ከም ዘለና ዝሓታል ክጀሃር ስለ ዘይደሊ እምበር ኣብኡ ደለዉ ብሉፃን ተምሃሮ ርእሲ ናይ ርእሲ በላሕቲ ናይ በላሕቲ ግን ኣብቲ ሃገር ኣለዉ። እዚ እዩ ዝገብር ህዝባዊ ግንባር። ኣብዚ መፂኻ ሰማይ ጠቀስ ፓላሶ 150 ብፓላሶ ክሓልፋ ከሎ 150 ግን ብሓያል ስነ ኣእምሮኣዊ ኣቃውማ ግን ነዚኦም ከም ንሓልፎም ዝኾነ ኤርትራዊ ከስምረሉ ኣለዎ። ጻዕዳ ቆርበት ርኢኻ፣ ጻዕዳ ክዳን ተሪኢኻ ብኡ ዲኻ ትሸክዕ? ብኸምኡ እንድሕር ትሸክዕ ኾንካ ቸክ ግበሮ ንሓንጎልካ፣ ግበርዮ ንሓንጎልካ። ወዲ ሰብ ኩሉ ግዜ ኣብዛ ዓለም ክመጽእ ከለኻ እቲ ስደት ክትመሃረሉ ኣለካ፣ ሽግር እንተጋጠመካ ኾን ክትመሃረሉ ኣለካ። ተጻብኦ ኣሎ፣ ብፍላይ ኣብዚ ሃገራውነት ገለ መለ ሕጂ ኣሎ ተጻብኦ። ናይ ህይወት ሕቶ ኣሎ፣ ናይ ናብራ ፈተነ ኣሎ፣ ናይ ኩሉ ንጓል ይኹን ወዲ እዚ ፈተነ እዚ ዘይተርፍ እዩ። ነፍሲ ወከፍ ኣብዚ ሶሻል መራኸቢ ብዙሃን ካልእ ተራኸቢ ኣሎ፣ ናይ ደገ ኣሎ፣ ናይ ውሽጢ ሃገር ኣሎ፣ መዓት እዚ ኣሎ። ሕልፍ ሕልፊቱ ናይ ጥንቁልና ድፍትርና እኮ ከይደቀሱ ዝሓድሩ እዮም ኣሎ። ንሄኖ ቁልቁል ኣፉ ሸለው ክነብሎ ኢና፣ ከምዚ ይድበሃል፣ ከምዚ ይድገብር፣ ከምዚ ይሰርሕ። እንታይ እሞ ዓቕሚ ኣለዎ ሸይጣን? ሸይጣን ክስዕሮ ግን ክትዓየሉ ኣለካ። እንዳሰዓሰዓኻ ኣይኮንካን ግን ትስዕሮ። ሕጂ እዚ ወዲ ከምዝን ግን ኩሉ ግዜ ነዛ ሃገር እዚኣ ማዕረ ከም ስና ኣድጊ ድብጽሓና፣ እዛ ሃገር እዚኣ ዋጋ ተኸፊልዎ፣ ዋጋ ከፈሎ ኣሎ። ማዕረ ክንደይ ክብርታት ከም ዘለና ግን ካብ ነብስኻ ንኣፍ ልብኻ ንፍሓዮ፣ ንፍሕዮ። መን ይኹን መን ኣብ ልዕሊ ሃገራዊ መንነት ዝወዳደር ሃገራዊ መንነት የለን። ኪድ ጣልያን ደቂ መን እዮም እኽብካብ ክትረክብ ኢኻ። ኪድ ጀርመን ደቂ መን እዮም እኽብካብ፣ ካብ 80 ሚልዮን ክንደይ ኢኻ ጽሩያት ክትረክብ? ከልብን ድሙን ድዕብዮም ኣቦታቶም። ኪድ ንእንግሊዝ እንተኸድካ ደቂ መን እዮም ኣብኡ ዘለዉ? ኪድ ናብ ስዊዝ እንተመጺኻ ደቂ መን እዮም ኣብኡ ዘለዉ? 7 ሚልዮን ይብለካ፣ ካብ 7 ሚልዮን ደቀባት 3 ሚልዮን ኣይትረክብን ኢኻ። እዚ ድዩ ሃገራውነት፣ ሃገራዊ መንነት ዝበሃል? ኪድ ንጣልያን እንተሪኢኻ 80 ካብ ሚእቲ፣ 70 ካብ ሚእቲ ቱኒዝን ሞሮኮን ዝወረስዎ ሃገር ኢኻ ክትረክብ ዘለካ። እዚ እዩ እቲ ንስልጣነ ሕብረተሰብ ናትካ፣ ሃገራዊ መንነት ናትካ ኩሉ ግዜ ላዕሊ ምዃኑ ክትኣምኖ እንድሕር ኮንካ ኣወዳድሮ በቲ ትነብረሉ ዘለኻ። ወዲ 80 ወዲ 70 ትበሃል ኣብዚ ደደለ ናይ ዓዲ ናሽናሊቲ ዲሃቡና ገለመለ ኢልካ ትሓርቕ ኢኻ፣ ብፍላይ ኣብ ስዊዘርላንድ ገለመለ። ኣብ ዓደያ ንወዲ 40 ክህቦ ደይደልስ ኣብዚ ንዓይ ደይሃቡኒ ኢለ ክሓምም እንታይ ሕማም ኣለኒ? ወረቐቶም ኣብ ገጾም ጥቋዕ ኣሎ፣ እንታይ ገብረለይ ንዓይ? እንታይ ክዓብሰለይ? ሃገራዊ መንነት ኤርትራዊ ኣለኒ፣ ብኡ ክሕበን ኣለኒ። ክገይሽ ተደልየ ብኡ ክገይሽ፣ ክነብር ተደልየ ብኡ ነብር። እንታይ ጸገም ኣሎ? ስለዚ እቲ ሃገራዊ መንነት ናትና ምስ ዝኾነ ይኹን ኣወዳድርዎ ኣኣብቲ ትነብርዎ ዓዲ። ታሪኾም ከኣ ገንጺልኩም ኣንብቡ። ሽወደን እንታይ ይመስሉ ኣንብቦ። ሶማሊን ኣፍጋኒስታን ፓኪስታን ዝመልእዎ ዓዲ እንታይ ይመስል ታሪኾም? እንታይ ታሪኽ ኣለዎም? ካብኦም ታሪኽ ኣድሕነና። ኪድ ንኣሜሪካ ኪድ እንታይ ታሪኽ ኣለዎም? ካብኦም ኣድሕነና። ስለዚ ብታሪኽካ ምሕባን፣ ብሃገራዊ መንነትካ ምሕባን፣ ብሃገራዊ ድሕነትካ ኸዓ ኩሉ ግዜ ለይትን ቀትርን ጠጠው ኢልካ ምሕዳር፣ እዚ መሰል ናይ ነፍሲ ወከፍ ኤርትራዊ ግዴታኻ እዩ። ስለዚ ከምዚ እንተገበርና እዚ ናጽነት ናትና ፎርማ ኣለዎ። ንሕበን፣ ንሕጎስ፣ ነውርስ፣ ንወራረስ፣ ንቐጽልካ። ሰብ ኣደ ንምንታይ እያ ትወልድ? ቆልዓ ክትርኢ ጥራሕ ገለመለ ከምኡ ድመስሎ ሰብ ክህሉ ይኽእል እዩ። ዝበዝሕ ሰብ ከምኡ ከይሓሰበ ክወልድ ይኽእል እዩ። ቆልዓ ክትወልድ ከለኻ ግን መተካእታ ጀነሬሽን ነታ ሃገር እዩ። መተካእታ፣ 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 መተካእታ እታ ሃገር ቀጻልነት ክህልዋ ተኾይኑ ቆልዓ ክውለድ ኣለዎ። ሕራይ ኣደ፣ ኣቦ መከራ ይረኽበሎም እዩ፣ ጭንቂ ይረኽበሎም እዩ። ግን ነታ ሃገር እቲኣ ግን እንድሕር 10 ዝወለደት ሰብ ምስቲ ሓንቲ ዝወለደት ነታ ሃገር መን ኣበርክት? 10 ዝወለደት ሓሙሽተ ደቁ ነታ ሃገር ኣበርክተላ። ሓንቲ ዝወለደት እውን ክተበርክተላ እያ። ግን ነታ ሃገር ተካእቲ ግን እታ ብዙሕ ዝወለደት እያ ተተክእ። ስለዚ ከምዚ ጌርካ እውን ኣዴታትና መተካእታ ክህልዎ ኣለዎ። መተካእታ ኸዓ ነዚ ታሪኽና የድክን ኣብዚ ዘለኽን ኣዴታት፣ ኣብዚ ዘለኹም ኣቦታት መተካእታ ንደቅኹም ብግብሪ ኣብ ዕዮ ኣውርስዎም፣ ኣውርስኦም ክብል እፈቱ። እተን ኣብዚ ዲያስፖራ ተወሊድኩም ዝዓበኹም ወይ እውን ቆልዑ ከለኹም ዝመጻኹም ከኣ ኩሉ ግዜ ንህይወትኩም ከም ሄኖክ ከም ተመክሮይ ቆልዓ ጌርካ እንድሕር ተሓሲብካ ቆልዓ እዩ ሓንጎል ዘለካ። ብሓቂ ቆልዓ ጌርካ እንድሕር ተሓስቦ ኮንካ ንሓንጎልካ ንዘለኣለም ቆልዓ ኮንካ ኢኻ ትነብር። ዓቢ ሓሳብ ሕሰብ፣ ዓቢ ስራሕ ኢኻ ክትሰርሕ ኢኻ። ዝኾነ ኤርትራዊ ድብል ኣብዚ ምናልባት ሕጂ ከምቲ ናይ ዓድና ጓል 30 ዓመት ተመሪዓሲ ጨጉራ ተቆኒና ሻሽ ጌራ ዳዓበየት ኢኻ ትረኽባ። ኣብዚ ጓል 30 ዓመት ኢልካ ጓል 13 ዓመት እያ ትመስል። ዕድመ ግን ቀጺሉ እዩ። በቲ ናይ 13 ዓመት ስራሕ ግን ክሰርሕ ኣይግባእካን እዩ። ዓቢ ሕሰብ፣ በቲ ዕድሜኻ ዓቢ ስራሕ ኢኻ ክትዓዪ ኢኻ። ጓል ወዲ እየ ድብል ዘለኹ። ንእስነት ስቕ ኢልካ ኣይኮነን። ንእስነት ኣብቲ ንእስነት ዘለዎ ዕድመ እዩ። ካብኡ ምስ ሓለፈ ግን ስለ ዝደቐቕካ፣ ስለ ዝጸበቕካ፣ ነብስኻ ዋጸ ስለ ዝኾነ ብኸምኡ ኣይኮንካን ትሓስቦ። ዓቢ ስራሕ ክትሰርሕ፣ ዓቢ ሓሳብ ክትሓስብ ኣለካ። ስለዚ እቲ ዕድሜኽን ወይ እቲ ዕድሜና እዞም ኣብዚ ደገ ተወለድኩም ዓበይቲ ዕድመ ጓል 30 ዓመት ኮይና፣ ጓል 30 ዓመት ኣብ ሃገረ ኤርትራ ከላሽን ሒዛ ናጽነት ኣውፅያ ተመሪዓ ወሊዳ ሓዳራ ዘሚዳ ትነብር እያ። ቆልዓ ኣይኮነትን። ሕጂ ጽፍራ እንዳለማመጸት ገለመለ ኣይኮነትን ትኸይድ። ግቡእ ሓላፍነት ናይ ኣዲኣ ወሪሳ እያ ትኸይድ። ግቡእ ሓላፍነትክን ክትወርሳ ኸኣ እተን ኣብዚ ዘለኽን ነዴታትክን ኣብቲ ውራይ ምሰላ። ኣብ ገዛ ኢቭን እየ ድብል። ኢቭን ንፍዕቲ ኣደ ንፉዕ ኣቦ ንደቁ እዩ ደውርስ። ሕማቕ ኣደ ንደቃ ተፍቅር ጥራይ። እንታይ እያ ተፍቅር? ባዕላ ትሓጽበሎም። ኣብ ዝፈልጦም ቤተሰብ እየ ዝፈልጥ። ዋላ ነቲ ክስትሞኦም ደቆም ደርብዮምሎም ይኸዱ፣ ባዕሎም ሓጽብሎም። ንምንታይ? ዓቕሚ ኣዳም በጺሑ በናፊጥ ኣዶ ያልዕሎ ትብሎ ኣለካ እምበር። ጸሊእኻዮ ግን ኣይኮንካን። ንመጻኢ ትፈትዎ እንድሕር ኮንካ ኣብቲ ድብጻሕ ክበጽሓካ ደሎ። ዕዮ ክተልምዶ ኣለካ፣ ስራሕ ክተልምዶ ኣለካ። ስራሕ መሰረታዊ ህይወት ናይ ወዲ ሰብ እዩ። ብዘይ ስራሕ ሰብ ኣይነብርን። ስራሕ እንተልሚድካ ንህይወትካ፣ ነብሲ ወከፍ ሰብ ኣብ ስራሕ ደገ ወፊሩ ጥራይ ዝሰርሕ ሰብ ድመስሎ ኣሎ። ኣብ ገዛኻ እውን ዕዮን ስራሕን ኣለካ። ኣንስቲ ሙሉእ መዓልቲ ሰሪሕክን ዘይትውድኦ ስራሕ ኣለክን። ኣሰብኡት ሙሉእ መዓልቲ ሰሪሕክን ዘይትውድኦ ኣብ ገዛ ስራሕ ኣለኩም። ዋላ ኣነ ሕጂ ስርሐይ ወዲአ ይዛረብ ኣለኹ መስለኩም? ኖ። ብሕጂ ክሰርሕ ኣለን ሰሪሐ ከማን ኣይውድኦን እየ። ከዛ ኣብ ገዛ ዘሎ ስራሕ ኣይወዳእኻን ስራሕ ኣይብለይን ኢልካ ኣይትድቅስን ኢኻ። እንታይ ዳ? ኩሉ ግዜ ንህይወትካ ኣብ ስራሕ እንተሕሊፍካዮ ካብ ጭንቀት፣ ካብ ሓሳብ፣ ካብ ኩሉ ናጻ ኢኻ ትኸውን። ስራሕ ንገንዘብ ጥራይ ኣይኮንካን ትጥቀመሉ። ስራሕ ንግዜኻ መሕለፊ ከማን። ንሓንጎልካ መስፍሒ፣ ንኣካላትካ መህነጺ ክትጥቀመሉ። ኣብ ገዛ ድትኮስ ኣሎ ተኩሱ፣ ድሕጸብ ኣሎ ሕጸቡ፣ ድስታረር ኣሎ ስታርሩ፣ ድውልወል ኣሎ ገዛ ወልውሉ። ድስራሕ ተለኩም ካብ ብኡ መሰረት ተበርክቱ። ኣወዳትና ኣዋልድና ማለት እዩ። ሕጂ እዚ ናይ ስራሕ ካብ ኤርትራ ካብ ኣቦታትና ድወረስናዮ እዚ ኸኣ ንዕየ ነዴታትና ንውረሰን ነቦታትና ንውረሶም እናበልኩ ደጊመ ደጋጊመ ዮሃና ዮሃና እንቋዕ ናብዚ ድርብ በዓል ኣብቅዓና። 31 ናጽነትና ነብዕለሉ ዘለና፣ ነቲ ጸለሎ ዝነበረ እገዳ ፈንጢስና፣ ነቲ ኣብ ልዕሌና ዝነበረ 100 200 ታርጌታት ኣብ ልዕሌና ተሓሲቡ ዝነበረ ውዲት ናይ ጸላእትና ናይ ጎረቤትናን ኣሻቐልቶም ምዕራባውያንን ንዕኡ ደምሲስናስ መላእ ናጽነት መላእ ሓርነት ኣብ ኤርትራ ነብዕሎ ዘለና። በቲ ኸኣ ቅድስቲ ድንግል ናሃልኩም ሎማዓንቲ ኸኣ ኪዳነ ምሕረት ከምታ 21 ኣብ መጀመርያ 91 ዝነበረት ሎሚ እውን ከምኡ ውዒሉ እሞ ድርብ በዓል እዩ። ደጊመ ደጋጊመ ንብምሉእኹም ዮሃና እንቋዕ ኣብቅዓና እንቋዕ ኣብጽሓና እናበልኩ ደጊመ ደጋጊመ ኣጆና ኣይንሕመቕ ሓድነትና ነትርር። ሓድነት ክተርር እንተኾይኑ እዚአን ረኣይወን ኩሉ ግዜ ዝጥቀመሉ እዩ። እዚአን ኤርትራውያን እዮም፣ እዚኦም ኤርትራውያን በበይኖም ከምዚኦም ዝገብሩ ጸላኢ ተመጺዎም። እዚአን ከም ዝግበረን ነዚአን ክጠውየን ዝኽእል ሓይሊ የለን። ኣብ ሓደ እንተመጺኻ ንዘለኣለም ጽኑዕ ኮንካ ኢኻ ትነብር። ሕድሕድ ምክብባር ሓይሊ እዩ፣ ሕድሕድ ምክብባር ጽንዓት እዩ፣ ሕድሕድ ምክብባር ከዓ ዓወት የምጽእ እሞ ነንሕድሕድና ንከባበር። ኣብዚ ሶሻል ሜድያ ኣብ መወዳእታ ክብሎ ዝደሊ ዓቕሚታት ይሓትት እዩ። ነቶም ሸቃጦ ነቶም ነጋዶ ግደፍዎም። እቶም ስቕ ኢልኩም ትዛረቡ ወይ ትዛረባ ኣሎ ኢልካ ስቕ ኢልካ ክዝረብ ዘይግብኦ ኣብ ሶሻል ሜድያ ዝዝረብ ክትመልኮ ዘይትኽእል ኣዘራርባ ሓንሳእ እንድሕር ወፂኡ ስቕ ኢልካ ምልፍላፍ ግን እንታይ ገደሰክን? እንታይ ገደሰኩም? ሕጂ ካብ ሃገር ወፂኻ ውልቃዊ ክትዕልል ትኽእል ኢኻ። ካብ ህዝቢ ወፂኻ ውልቃዊ ዝኾነ ነገር ክትገብር ትኽእል ኢኻ። እዚ ፕራይቬት ሾው ክትገብራ ትኽእላ ኢኽን። ኣነ ብፍላይ ተን ሃማድኤ ስለ ተደንግጻኒ እየ። ንምንታይ ብዘይ ሃማድኤ ዝወግሕ ነገር ስለ ዘየለ ብኤርትራ ኣብ ደይ ምልከተክን ተኣትዋ። ሓደ ድየለ ካብ ገዛኻ ወፂኻ ደይ ትዕልሎስ 1 ሚልዮን ህዝቢ እንዳረኣካ ትዕልል ነውሪ እንዲ እንታይ ምጽኦ? ክብርታት ካብ ገዛኻ እዩ። ክብርታት ካብ ባዕልኻ ክብሮ። ስለዚ ምዕባለ ኣይኮነን ኣብ ሶሻል ሜድያ ምውፃእ ምዝራብ። ተገዲድካ ትሰርሖ ስራሕ ተዘይኮይኑ ኣነ ምዕባለ ኢለ ኣብዚ ሶሻል ሜድያ ክፍለጥ እየ ኢለ ወይ ስቕ ኢለ ክሓኹረኪ እየ፣ ክሓኹራ እየ፣ ክድይበ እየ፣ ክድይበ ኢልኩም ትዛረቡ እቲ ዘረባ እዚ ጌጋ እዩ ብመሰረቱ። ብመሰረቱ ዋላ እዚ ኣመል ክህልወኩም ይኽእል እዩ፣ ጸገም ክህልወኩም ይኽእል እዩ፣ ናይ ሶሻል ሜድያ ኣቢስ ኮንኩም ክትኮኑ ትኽእሉ፣ ግን ብዝተኻእለ መጠን ጸዓሩ፣ ትገድፍዎ ትኽእሉ ኢኹም። ኣነ ዕድለኛ እየ ናይ ከምኡ ወልፊ ስለ ዘይብለይ፣ ግን ከምኡ ወልፍታት ክህልወኩም ዝኽእል ብኻልእ ተክእዎ። እወ፣ ብደይ ዘረባ፣ ተደሊኹም ሙዚቃ ወሊዕኹም ዲኹም፣ ተደሊኹም ንሃገር ዝጠቅም ዲኹም፣ ገለ እንዳገበርኩም ነቲ ሓንጎልኩም ወይ ነቲ ሓንጎልክን ቀድሶ። ንሰብ ክትቋየቕ ኢልካ ተዃሒልካ ትመጽእ፣ እዚ ሕማም እኮ እዩ። ኣቕልብሉ እሞ ጽን ኢልኩም። ሕማም ካብዚ ድዓቢ ሕማም የለን። ካብዚ ድኸፍእ ሕማም የለን። ሓሚሞም ኣብ ሆስፒታል ሓገዝ ዘድልዮም ቀዳሞት ነዚኦም እዩ ደድልዮም። ቀዳሞት ነዚአን እዩ ደድልየን። ቀዳሞት ንዓና እዩ ደድልየና። እቶም ከምዚ ዓይነት ክትጻረፍ ኢልካስ መልሓስካ ተቓማቒምካ እንድሕር ትወጽእ ኣለኻ፣ ሕዚ ሕማም እዩ። ካብዚ ድኸፍእ ኣሎ? እዚ ሕክምናን ሓገዝን ዘድልዮ። ካብ ኣብ መገዲ ኣለዉ ድሕገዙ ንብል፣ ነዚኦም ሓገዝ ክንገብረሎም ግባኣና። ነዚኦም ክንሕክሞም ክንፍውሶም ግባኣና። ኣሕዋትና እንድዮም፣ ኣሕዋትና እንድየን። እምበር ሃገር ደኣ መዓስ ትጻረፍ ትወልድ ኮይና? ሃገር ዝዓየላ እምበር ትጻረፈላ ኣይትደልን እያ። ሃገር ነንሕድሕዱ ድካበረላን ድፋቐረላን እምበር ነንሕድሕዱ ድዋናጀለላ ኣይትወልድን። ኤርትራዊት ኣደ ከምኡ ወሊዳ ኣይትፈልጥን እያ። ዋ፣ ካበይ ድዮም እሞ ርኢና ዶ ንፈልጥ? ኣብቲ ዝዓበናሉ ትሽዓተ ብሄር ሸሞንተ ብሄር ዘሎ ዓቢና ከምዚ ርኢና ኣይንፈልጥን። ስለዚ እዚ ሲ ብፍላይ ኣብዚ 21 ክፍለ ዘመን ነዚ ኩሉ ዓወት ሓይልታት ምክልኻል ወዲእናስ ካልእ ዕዮ ክንዓየሉ ዝግባኣና፣ ካልእ ስራሕና ክንሰርሓሉ ዝግባኣና እምበር ኣብ ነንሕድሕድና ክንጸራረፍ ዓገብ፣ ዓገብ እብለኩም። ብሓቂ፣ ብሓቂ እየ ድብለኩም። ዓገብ፣ ዓገብ፣ ዓገብ እብል። ሕጂ ሓደ ሓደ ግዜ ነቲ ሕብረተሰብና ከማን ንደንግጸሉ፣ ንዓና ኣይኮናን። እታ ከምዚ ሰሚዕኹማ ዶ? እቲ ከምዚ ሰሚዕኹሞ ዶ? እታ ከምዚ ርኢኹማ ዶ? እታ ከምዚ ርኢኹማ ዶ? እዚ ወረ ንምንታይ? ንምንታይ ተጉህዎም ንስድራ ቤትና? ንምንታይ ነጉሆም? ንምንታይ ንሕዝነን ነዴታትና ነቦታትና? ክንደይ ዓበይቲ እኮ ኣለዉ እዮም ኣብ ሶሻል ሜድያ ዝከታተሉ። ክንደይ ዓበይቲ ኣለዉ። ስለዚ ነዴታት ነቦታት ግን ንሕና ክነጉህዮም ኣይግባኣናን። ስለዚ እቲ ንሕና ንዛረቦ ሓደ መልእኽቲ ክኸውን ይኽእል እዩ። መልእኽቲ እንተለዎ ኸዓ ርግእ ኢልና፣ ኮፍ ኢልና፣ ነቲ መልእኽትና ነመሓላልፈሉ ግዜን ሰዓትን ክንገብር ይግባና። ኣብ መገዲ እንዳኸድካ ኣብ ባቡር ትጻረፍ። ኣብ ስራሕ ደኣ ኣቱ ደለኹም ሕጂ ነዛ መልእኽቲ እዚኣ ከመሓላልፍ። እንታይ እያ ትጠቅም እታ መልእኽቲ? ትጠቅም ንሃገር፣ ትጠቅም ንህዝቢ፣ ኣገዳሲት እያ? የለን። ስለዚ ሕጂ ሕክምና እዩ። ስለ ዘይደቀሰ ሰብ ደይሓመመ ድመስሎ ሰብ ኣሎ። ብዙሕ ሰብ ዘይደቀሱ፣ ዘይደቅስ ሕማም ክንደይ ኣሎ ኣብዚ ኤውሮጳ። ትቐስ ኣቢሉ ዝቐትል መድሃኒት ኣነ ብኸምዚ እየ ድዕቅኖ። ዘይደቀሰ ሕማም ኣሎ፣ ክንደይ ሕማም። ነዚኦም ከምዚኦም ዝመሰሉ ኣሕዋትና፣ ኣሓትና፣ ብጾትና ኸ ክንምዕዶም ይግባኣና ብፕራይቨት። ኣጆኻ፣ ጸላኢኻ ጥራይ ኣጆኻ ድብለካ እናተጋገኻ። ኣነ ኣጆኻ ድብለኒ ሰብ ፍጹም ኣስሉታ ሜንታ ኣነ ኣይኣምነሉን እየ። ክጋገ ከለኹ ድነቕፈኒ ሰብ እየ። ኤኖክ፣ ከምዝን ከምዝን ጌጋታት ኣለዎ። ክንእረም ኣለዎ፣ እዚ ኣድላይነት የብሉን። እዎ፣ ከምዚ ኢሉ እንድሕር እሪምካ ሓውኻ፣ እሱ እዩ ዝሓልየልካ። ድሓር ከኣ መስትያት ናይ ህዝብኻ ንዓኻ እዩ። ኣብ ፕራይቬት ግን ግበርዎ። መዓድውኦም። እተን ኣዴታት፣ ኣጆኺ ጽቡቕ ቀጽልዮ፣ ጽቡቕ ትኸዲ ኣለኺ እንዳጸደፈት ከላ፣ ኣብ ምንታይ ውዒላትልኪ? ኣቦኺ ቀቲልሃልኪ? ኣዴኺ ቀቲልሃልኪ? ንዓኺ ጽቡቕ ኮይኑ ይመስለኪ፣ ግን ናይ ሰባት ከኣ ሕማቕ ኮይኑ ዝመስሎም ኣሎ። ሓደ ኣነዋሪ ዝኾነ ነገር ንዓና ንኤርትራውያን ኣይባህልናን። ኣይባህልና፣ ኣይታሪኽና፣ ኣይመትከልናን እዩ ከማን እዚ። ንቕሓትና ኣብ ደረጃ እዚ ክወርድ የብሉን። ንሕና ሃገር ንመርሕ እንተ ደሊና ሃገር ነፍቅር፣ እንተ ደሊና ሃገር ንፍንጥሕ። እዎ፣ ንድሰርሓናዮም ንፍንጥሕ ኢና። ንሰርሕ ነፍንጥሕ ኸኣ። ካብኡ ሓለፈ ተረፈ ኣብዚ ደረጃ እዚ ወሪድካ ግን ነንሕድሕድካ ከምዚ ዓይነት፣ ኣነ ሎማዓንቲ ክድይበኪ እየ፣ ክሓኹረኪ እየ፣ ዋላ እቲ ንምዝራብ ከ እንታይ እዩ፣ ምሕዃር ከ እንታይ የምጽኦ? እንታይ ዘራርብ እዩ? ካበይ ድመጽእ እቲ ስነ ምግባር? ከምዚ ኢልኩም ትዛረቡ፣ ከምዚ ኢልክን ትዛረቡ። ኖ፣ ዓገብ፣ ነውሪ። ብሓቂ፣ ኣነ ንሓደ ሰብ፣ ንኽልተ ሰብ ኢለ ኣይኮንኩን፣ ኩሉ ኣብዚ ሶሻል ሜድያ ደሎ፣ ሕራይ ኣነ ካብ ዝገድፎ ነዊሕ ኮይኑ እዩ። ገዲፈዮ ማለት ግን፣ ኣባል ሶሻል ሜድያ ኣይኮንኩን ወይ ኣይከታተልን ማለት ኣይኮነን። ግን ብመሰረቱ ንሕና ክንርድኦ ዘለና ግን፣ ዋ፣ ሓብትኻ ንፍዕቲ ክትከውን ኢኻ ትፈቱ። ሓብትኻ ኣይኮነ ወረ ሰብኣይ ሓብትኻ ነፊዕ፣ ብሉሕ፣ በሊሕ ክኸውን ኢኻ ትፈቱ። ባህገይ ከምኡ እየ ኣነ። ሰብኣይ ሓብትኻ ሕማቕ ትኾን ስልክማ እየን ሓብትኻ። ሓብትኻ ሕማቕ እንድሕር ክትሪኣ ኮንካ ትሓዝነላ፣ ሓውኻ ሕማቕ ተሪኢኻ ትሓዝነሉ፣ ዋይ ኖት ዘይትሓዝነሉ? ስለዚ ብጾትና ኸኣ በላሕቲ ናይ በላሕቲ እቲ ንዛረቦ ብደይ ጸርፊ፣ እቲ ንዛረቦ ንሃገር ዝጠቅም፣ እቲ ንዛረቦ ንደቂ ሰባት ኣብ ሓደ መስመር ከምጽእ ዝኽእል ክኸውን ኣሎ። ሃገር ናይ ሓባር ከክንድዛ ጽፍሪ። ንዓይ ንዓኹም ገለ መለ ሓንቲ እያ ትብጽሓና። ደረት እንዳቦና፣ ዕና እንዳቦና ጥራይ፣ ብፍላይ ኣብኡ ኸማን ነቲ ኣመሓዳሪ እንተሂብካ እንተዘይሂብካ ናትካ ጉዳይ እዩ። እንተዘይኮይኑ ግን፣ እስኻ ንሃገር ሓሊኻ መጺኻስ ንሓንቲ ክትጻረፍ ኣብዚ? ኣይ፣ በየናይ መንጽር እዩ? በዛ መዓልቲ ናጽነት እየ፣ ድሕሪ ሕጂ ከይድገም እየ ዝዛረብ ዘለኹ። በዛ መዓልቲ ናጽነትሲ መልእኽቲ ከመሓላልፍ ስለ ዝደለኹ እየ። ንሰብ ክትጻረፍ ኢልካ ንኤርትራ ሓሊኻ ኣይኮንካ፣ ሓሊኺ ኣይኮንኩን። ኣብጽሑለይ፣ ሸር በሉለይ፣ ንመን ኢና ክነብጽሓሉ ሸር ክንብለሉ? ዋ፣ ሸር እኮ እንታይ ማለት ድዩ? ምብዛሕ፣ ነየነየ ደባዝሖ ኣነ እሞ? ኣብ ሰማዒ እዝኒ ብጽሓዮ፣ ንመን እየ ከብጽሖ እሞ? እቲ ዝበጽሕ ደሎስ እንታይ እዩ? ቅድም ርግእ ክትብል ኣለኪ፣ ቅድም ርግእ ክትብል ኣለካ። እቲ ዝበጽሕ ደሎስ ንሕሜትን ንጸርፊ እንተኾይኑ፣ ዋ፣ እሞ እስኻ ተጸሊልካ ኣነ ክጽለል? እሞ እስኻ ዓቢድክስ ኣነ ክዓብድ? ከምኡ ክንብል ይግባኣና። ስቕ ኢልካ ሸር በልዎ ኢልካ ሸር፣ ኣኖ፣ ክሰምዖ ኣለዎ፣ ክበጽሕ ኣለዎ፣ ክጠቅም ይኽእል እዩ፣ ይጠቅም እዩ ድበልናዮ ጥራይ ኢና ናብ ሰብ ነባዝሖ። ካብኡ ሓለፈ ተረፈ ንሕሜታ፣ ዋ፣ ዓርኪ ሰባር ነቓዕ ዝበሃል ከሎ፣ ሓንቲ ሰብ ተጸሊላ ወይ ሄኖክ ተጸሊሉስ ደድሕሪ ሄኖክ ትዓብዱ? ኖ። ንሄኖክ ክትእርምዎ፣ ንሄኖክ ክትረድእዎ እዩ ዝግባኣኩም እምበር፣ ናይ ሄኖክ ሕማቕ ነገር ሕጂ ኣነ ምጻእ ኣቢለ ሕማቕ ነገር እንተዛረብ ሸር ክትብልዎ? ኖ። ንምንታይ? ስለዚ ኩሉ ግዜ ነቶም ከምዚ ዓይነት ሕማም ዘለዎም ኣሕዋትና፣ ኣሓትና፣ ብፍላይ ደቂ ኣንስትዮ እምበር ናይ ደቂ ተባዕትዮ እኳ ክንደይ ኢልና ክንጽብጽቦ፣ እተን ደቂ ኣንስትዮ ግን ክብርታትክን ክትሕልዋ ይግባኣክን። ቆይቁ ናይ ጎረቤት ኣብ ሶሻል ሜድያ 1 ሚልዮን እናርኣዩ የለን። ኣሶሉታሜንተ የለን። ኩሉኻ ኣይግበርን እዩ። ቆይቁ ኣብ ጎረቤት ብፍላይ ኣብ ገለገለ ትሰምዕ ኢኻ። ኣብ ገለገለ ዝዓበና ኣለኻ፣ ኣብ ካንሸሎ መርየም ኣላ፣ ሓጃ ኣላ፣ ኑር ኣላ፣ ህይወት ኣላ፣ ሓደ ኣሎ፣ ሓደ ሻሹ ኣላ። ብዙሓት ኣብ ካንሸሎ ዳዓብዩ። እዚ ኸኣ ኢና ንፈልጥ ንሕና። ቆይቁ ጎረቤት ከማንስ ኖ ሰብ ከይሰምዓና እዩ ዝበሃል። ኣብ ጎረቤት ካንሸሎ እዩ ድብል ዘለኹ። ዓገብ ሰብ ከይሰምዓና እዩ ዝበሃል። 100,000 ሰብ እንዳረኣየካ ግን ኣብዚ ትልፍልፍ፣ ትጸርፍ። እሞ ንኤርትራ ከኣ ኢልካ ስም ተልዕል። ንኤርትራ ጸሪፍዋ። እሞ ጸሪፍዋ እስኻ ኸ ክትጸርፎ ትወጽእ? ንኤርትራ ሓሚዋ። እሞ እስኻ ኸ ክትሓምዮ ትወጽእ? ዋ፣ በየናይ መንጽር? ሕጂ እቲ ኣገባብ ሶሻል ሜድያ ኣጠቓቕማ እንተፈሊጥናዮ፣ እቲ ዝበለጸ ይኸውን። መጀመርያ ንዓኻ ድህውኸካ ነገር የለን። ልብኻ ከውኸካ ከሎ ርጋእ፣ በብሃይማኖትካ ጸሎት ግበር። ብሓቂ እየ ድብለኩም ዘለኹ ኣነ። ልብኽን ከውኸኩም ከሎ፣ እስላማይ ተኾንካ ብናትካ ዱዓ ግበር፣ ክርስትያን ተኾንካ ብናትኩ ጸሎት ግበር እዩ። ንልብኻ ከውኸካ ከሎ ርግኣት ቅድም ጸሎት ጌርካ እቶ። ጸሎት ጌርካ እተው። እዚ መንም ሰብ ክፈትወኒ ክጸልኣኒ ዘይኮነ፣ ተፈጥራዊ ናትና ሓይሊ እዩ። ብፈጣሪ ዝምካሕ፣ ብፈጣሪ ኣነ ኣነ እየ ድብል ተሎ ናቱ ጉዳይ እዩ። ልዕሊ ፈጣሪ ግን ሓይሊ የለን። ክህውኸኩም ከምዚ ዓይነት ከሎ፣ ከምዚ ዓይነት ክርብሸኩም ከሎ ጸሎት ግበራ በብቋንቋ፣ በብሃይማኖትክን። ኣልዕል ኣቢልካ ግን ምጽእ ኢልካ ተኳሒልካ መጺኻ ክዳንካ ቀይርካ ንጸርፊ ኢልካ ምእታው፣ እዚ ናይ ገዛ ርእሱ ናይ ሞት ምውታን ናይ ረሲኣን ረሲኣን እዩ። ሓደራኹም፣ እዚ ሶሻል ሚድያ ነቶም ጥዑያት ኣቦታትና፣ ነተን ለባማት ኣዴታትና ኮፍ ኢለን ዝሰምዓ፣ ኮፍ ኢሎም ዝሰምዑ ብጣዕሚ ኣነዋርን ኣሰካፍን ኮይንዎ። ገሊኦም ጠቕላላ ገድፍዎ ንኸይከታተሉ ናይ ሃገር። ንምንታይ? ዋ፣ እንታይ ኣሎ ድዩ ኣብ ሃገር ኣብዚ ሶሻል ሚድያ? በጀካ ጸርፊ፣ በጀካ ሕሜትን ወረን እንታይ ኣሎ ድዩ? ካልእ የለን። ገሊኹም ከኣ ኣብ ቲክቶክ ዶ ገለመለ ድበሃል ኣለኹም፣ ኣነ እኮ ይፈልጠኒ። ካብኡ ዘሎ ጸርፊ ኣምጺኹም ሲ ኣብ ፌስቡክ ከኣ ፖስት ሸር ትገብርዎ። ንምንታይ? ካብ ማሕበር ድውያን፣ ካብ ማሕበር ስንኩላንስ መሊስካ ሲ ንዓባ ዝሓየልኩም ከኣ ተምጽኡ። ናይ በዓለገ ጸርፍስ ኣብዚ 1 ሚልዮን ህዝቢ ደምጽኦ፣ ካብኡ ከኣ ኣምጺኹም ስመሽኩም ኣብዚ ተባዝሕዎ። ዋቱም ሰብ ርግእ ንበል። ብሓቂ እየ ድብለኩም ዘለኹ። ርግእ እንተኢልካ ጸባ ከማን ርግኦ ኮይኑሲ ጠስሚ እዩ ደውጽእ። ዝረግአ ጸባ ጠስሚ የውጽእ። ኣይትተሃወኽ፣ ህውኽሲ ዕውር ወልድ ብሎ ምስላ ኣቦታትና፣ ኢትሽፈግ ሻፍግ ዕውር ወልድ ብሎ ኣቦታትና ምስላ ኣሎ። ንምንታይ ኢኹም ንሓማቕ ነገር ተርባጽ ሒዝኩም ኣብ ሶሻል ሜድያ ትወጻ ትወጹ? ሓደ ሓደ ገሊኦምሲ ኣብ ስራሕ እያ ትኣቱ ዘለኹ 5 ደቂቕ እሞ እዚኣ ኣመሓላልፉለይ። እንታይ እያ እታ ትመሓላለፍ ግን? እዚ ርግኣት ክሓትት ኣለዎ። ርግኣት እንተረጊእኻ ኩሉ ቅኑዕን ወይ ቅዱስን ዝኾነ ነገር ተመሓላልፍ ኢኻ። ንሃገር ኣነ ንዓይ ኣብዚ ዘለኹም ብጾተይ ኩላኹም ኣሕዋተይ ዋላ 1,000 ተቃዋሚ ይኹን ንዓይ ኤርትራዊ እንተኾይኑ ዓጽምን ደምን በተሓሳስባ ንፈላለ እምበር ኣነን ንሱን ብሃገራዊ መንነት ኣይንፈላለን ኢና። ብደምን ዓጽምን ካብኡ ዝቐርብ ሓዊ የብለይን፣ ዝቐርብ ሓብቲ የብለይን። ኣተሓሳስባ ግን ኣነ ዝበልክዎ እመን፣ እንተዘይኣመንካ ክሓርደካ ድበሃል የለን ኣብ ፖለቲካ። ናይ ፖለቲካል ሳይንስ ስለ ዘይተመረቕና እንተዘይኮይና እመን ክሓርደካ ኣይትብሎን ኢኻ ንሰብ። ናተይ እምነት ኣለኒ፣ ናቱ እምነት ኣሎ። ናቱ ርድኢት ኣሎ፣ ናቱ ርድኢት ኣለኒ። ግን ኣነ ንዑ እንታይ እየ ክብሎ? ዋላ ንኤርትራ ክቃወም እንድሕር ኮይኑ፣ ሃገራዊ መንነትን ሃገራዊ ድሕነትን ግን ኣሕሊፉ ክህብ ኣየፍቅደሉን እየ። ኣየፍቅደሉን እየ። ንምንታይ ይቃወም ኣሎ? ንሃገር እንታይ ጽቡቕ ነገር ምጻላ እምበር፣ ገበል ሰይጣን ጎቲትላ ከምጽእ ክቃወም ኣየፍቅድን እየን። ግን ኣነ ንሱን ክንፈላለ ብስነ ሓሳብ፣ ኣብ ኤርትራ ከምዚ ኣሎ ጉድለት፣ ሓንቲ ምጻእ ኣቢሉ ኣብ ሃገራዊ ኣገልግሎት እኹል ደሞዝ የለን እንተኢልንስ፣ ኣይሃሉ ኣይብሎን እየ ኣነ። እዋ ኣሎ፣ ግን ዘይብላ ኣዴኻ ካብ እምኒ ትጸንዕ ኮይንካ እምበር ሓቅኻ እየ ክብሎ ደለኒ። ስለዚ እሱ ከምኡ ኢሉኒ፣ ደየለ ኣብታ ሃገርሲ መንግስቲሲ 1 ሚልዮን 2 ሚልዮን ኣብ ቻይና ቀሚጡ ኣሎ ገንዘብ ተኢሉኒ፣ በየናይ ስነ መጎት ኣርእየኒ እየ ክብሎ ደለኒ። ችድ ስኻ ከምዚ ኢኻ ኢለ ግን ክጸልኦ ይግባኣኒ። እመን ኣይሰርቕን እዩ ግን ኣይኮንኩን ድብሎ። እንታይ ኢላ ጭብጥታት መምጻለይ ክኣምነካ። ስለዚ ሕጂ ንሕና ኩሉ ግዜ ኣብታ ሃገር ተቃዋሚ ደጋፊ የለን ስለ ዝኾነ እምበር ዋላ እንተልዩ ንሓውኻ ኣብ ጽርግያ መጺኻ ክትሃርሞ፣ ኣብ ጽርግያ መጺኻ እንታይ ደኣ የጉህየና ነይሩ? እንታይ ደኣ እዚ ኩሉ ዝሓለፈ 7 8 ዓመት ንምንታይ ደምክዖ ኣብ እስራኤል? ንምንታይ ደምክዖ ኣብ ካልኦት ኣህጉር ንብል? ንምንታይ ድድሕዝነና ነይሩ? ኢደ በዛ ናይ ምዕራባውያንን ናይዞም ማሕበር ስርናይን እኮ እዩ ዝኩሉ ጸገም ደምጻልና ነይሩ። ሓውና ከይንኸስር፣ ተቃዋሚ ክህረም ኣይንደሊ፣ ደጋፊ ክንህረም ኣይንደሊ። ንሕና ኤርትራውያንና ኣብ መንጎና ደሎ ጸላእ ግን ንእለዮ። ኣቦታትና ዕድሜና ኣኺልና ኢና፣ ነዚ ኸዓ ብሓባር ብሰላም ንግበሮ ኢና ንብል ነርና እኮ እቲ ናይ ቅድም። ነዚ ወዲእናስ ዳግማይ ኣብ ጸርፊ ኸዓ ሕጂ? ኖ። ጸርፊ ንገዛ ርእሱ ሓደ ኣብ ሓውኻ፣ ኣብ ሓብትኻ ሕሜትን ጸርፍን በትሪ ሕማቓት እዩ። በትሪ ኣእምሮኡ ድሰንኮለ ሰብ። ስለዚ ጸርፊ ኣይንጸርፎምን ኢና። ክንጸርፎም ንኽእል፣ ክንሃርሞም ንኽእል? ኖ፣ ኣይግባኣናን እዩ። ብፍላይ ኣብዚ ሰዓት እዚ የለን ሕጂ። ርግኣት ዘለዎ እዩ። ስለዚ ኣብ ሶሻል ሚድያ ምጽኻ ምጽራፍ ማዕርነት ኣይኮነ ወይ ምዕባለ ኣይኮነ ወይ ካልእ ተፈላጥነት ከጥረካ። ኣብ ሶሻል ሚድያ ጽሉል እኮ ኩሉ ሰብ እዩ ዝፈልጦ። ሓቀይ ዋላ ተጋጊ? ጽሉል ኩሉ ሰብ እዩ ዝፈልጦ። ብፍልጠቱ ግን ኣይኮነን፣ ብጽላሉ እዩ ዝፍለጥ። ስለዚ ብጽሉል ሰብ እንተፈለጠካስ እንታይ እሞ መኽስብካ? ፈላጥ ክትከውን እምበር ተፈላጥ ምዃን ኣብ ሶሻል ሚድያ ምጽዓር፣ እዚ ድሞተ ሰብ ጥራይ። ፈላጥ ክትከውን ምጽዓር ኣዝዩ ኣገዳሲ እዩ። ተፈላጢ ክትከውን እንድሕር ኮንካ ግን ንስኻ ጽሉል ኢኻ። ጽሉል እውን ይፍለጥ እዩ። ክትፍለጥ እንተኾንካ ብጸርፍን ብሕማቕ ስነ ምግባርን እንድሕር ክትፍለጥ ኮንካስ እንታይ እሞ ዓብሰልካ እዩ ምፍላጥ? ፈላጥ ንኽትከውን ጻዕሪ ሓተካ እዩ። ፈላጥ ንኽትከውን ዓቕሊ ሓተካ እዩ። ፈላጥ ንኽትከውን ከዓ ትዕግስቲ፣ ሓያል ስነ ኣእምሮኣዊ ኣቃውማ ከዓ ምፍላጥ ወይ ምውናን የድልየካ እዩ። ስለዚ እዚ እናበልኩ ሓደራኹም በጃኹም፣ ሕጂ እዚ ጸርፍን እዚ ገለን ገለን ብፍላይ ተን ደቂ ኣንስትዮ ደው ኣብልኦ። ዓቕሚ እንተ ዘይብልክን በቃ ኣብ ገዛኽን ምጽራይ፣ ኣብ ገዛኽን ደቅኽን ምዕባይ ኣብኡ ተዋፈራ። ወይ ከዓ ፕራይቬት ሾው ዝበሃል ኣሎ። ፕራይቬት ሾው ሃገርን ህዝብን ዘይጠቅስ ናይ ውልቅኽን ግን ንኽብርታትክን ድሕሉ፣ ንኽብርታትክን ድዕቅብ፣ ኣብ ክብርታት ኣይትውረድ። ሓንቲ ሰብ ክብርታታ እንድሕር ትሸይጥ ኮይና እኮ ንኩሉ ሃገር ሙሉእ እኮ እያ ትልብክ። ወ፣ ኣብ ዘየድሊ እንድሕር ኮይነን ሕጂ ኣምፂኹም ዝፖስት ትገብርዎ ገሊኹም ዘይዝረብ፣ ኣነ ክዛረቦ ዘይክእል ወዲ ተባዕታይ ትዛረቡ ኣለኹም። ኣተዓባብየን ዝበደለን ክህልዋ ከላ እየን ምልየን። ወረ ኣብ ቅድሚያ ነጋጥመኒ። ኣተዓባብየን ዝበደለን ምልየን። ወዲ ክፀርፎ ዘይክእል ዝፀርፋ ኣንስቲ ምልየን። ወእሞ መወሰንኩም ኢለን ኢላ ኣነ ክፀድፍ። ኣነ ክደግሞ ከማን ኣይደልን እየ። ስለዚ ንዓይ ከማን ሕፍረኒ። ኣነ ብኸመይ ዓበኹም? ሕማቕ ነገር ተተዘሪበ ስነ ስርዓት እዚ ቃላት እዚ ክትጥቀመሉ መናፍቀ ይድልካ እንዳበለ ድዕቤት ኣቦ እንተላትኒ ንዕየ ክዝክር ዝነብር ኣነ። ስለዚ ከምዚ ዓይነት ድውንና ወይ ትውንኑ ዋላ እቲ ንፅሕፎ ዋላ እቲ ንዛረቦ ንሃገር ብፀርፊ፣ ንሃገር ብሕምየት፣ ንሃገር በለካ ለኻዓካ ኣይጠቅምን እዩ። ኣቋርፅዎ። ሃገር ከምኡ ትደልን እያ፣ ሃገር ከምኡ ትሓተናን እያ። ትሓተና ካልእ እዩ፣ ምዕባለ ስልጣነ እያ ትሓተና። ንማዕብል ንሰልጥን ነንሕድሕድና ንፋቐር እናበልኩ ደጊመ ደጋጊመ ዮሃና ዮሃና እንቋዕ ሓጎሰና። ሓንቲ ግጥሚ ወይ ከዓ ሙዚቃ ገይረ ክፋነወኩም እየ። ስለዚ ኦኬ፣ ናትናኤል ኤል። ኦኬ። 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 እዚኣ ሕጂ ኣቦታትና መን ኢኻ እባ ንግሮም ናይ ስዉእ ብጻይና ክህበኩም እየ ሎሚ። ስለዚ ንዕኡ ኸዓ ኣብ ገነቱ የንብሮ። መን ኢኻ እባ ንገሮም ትብል ብኣ ገይረ ክፋንወኩም እየ። መን ኢኻ እባ ንገሮም። ሕጂ ኣቦታትና ንመን ኢና ክንነግሮም? ንጸላእትና ጥራሕ ኣይኮነን። ንመን ኢና ክንነግሮም? ንሕና ኸዓ ክንነግር ኣለና። እንታይ እዮም ዝመስሉ ኣቦታትና? ንፍለጦም። ስለዚ እዚኣ ከጋብዘኩም እየ እሞ ብድሕሪኡ ክገድፈኩም እየ። ሕጂ እስኪ ንስማዓዮ እዚ። ሰብ ዘይትመስሎም ንስኻ፣ ሰብ ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ። መን ኢኻ እባ ንገሮም? ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻ እባ ንገሮም? በቲ ዝነበሮም ኣጽዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻ እባ ንገሮም? ኣብ ህረሩማ ዘይትልወ፣ ንቆማት ኣኽራን ዘይትዕበ፣ ትኾርዕ። ትኸዶም ጥጡሕ ዘይትጽበ ኣሰርካ ደም እናነጠበ። መን ኢኻባ ንገሮም ነቲ ትማሊ ቤትካ ኣብ ህረት ምንባር ዝመረጸቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ጸምጸም ዝረኣየቶም፣ ሰፈርካ ሰፈር እንስሳ ዘገዳም ምሕዳር ምውዓል ምስ ተመን መርዛም። መን ኢኻባ ንገሮም ንሽቶል ሓዊ ዘጓሃረ ብዕሙት ዓይኒ ለዓት ዝዓተረ ከይረብረበ ጸላእቱ ዘይመሓረ ብቕልጽሙ ዓወት ዝተደረ። መሽረብ ማይ ዝመስሉ ጎዳጉድኻ ትጸናጸኖም ሕቖን ብርክን ኣላጊብካ ተደቢርካ ትትኩስ ኣነጻጺርካ ቅልቅል ዝበለ ናብ መዝገብካ። መን ኢኻባ ንገሮም ኣልባብካ ዘይተጥፍእ ድንቂ ትጽበብካ ዋላ ክንዲ ዕንቂ ጸብደል ኢኻ ንኹሉ ትኣሊ ዕጉስ ቅሩብ ንመስዋእቲ። መን ኢኻባ ንገሮም ክሳብ ሎሚ ዘይፈለጡ እንታይነትካ ከይበላዕኻ ከይሰተኻ እንተጸናሕካ ቁሪ ጸሓይ ዋላ ተሃረመካ ስጋ ዓጽሚ ንሓመድ ተሃብካ ኣእምሮ ልቢ እሞ ዘይሞተካ። ሞት ዝብልዋ እንተኾይና መዓልቲ ንስኻ ግን መሙን ኢኻ ምስ መስዋእቲ ብርሃን እትርሑቕ ክትርኢ ሓንቲ ተዳልው መሰውኢ በጃ ህዝቢ። ስለዚ እዚዩ ነንብቦ ንመገቦ። እዚኦም እዮም ኣቦታትና፣ እዚኦን እየን ኣዴታትና፣ እዚኦም እዮም ኣሕዋትና፣ እዚኦም እዮም ብጾትና። እሞ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ደጊመ ዮሃና ንመላእ ህዝቢ ኣብ ውሽጥን ኣብ ወጻእን መንግስትን ሓይልታት ምክልኻል ኤርትራ እናበልኩ፣ ከም ወትሩ ክብርን ሞገስን ንጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።